ክብራት ተከታተልቲ መደብና ቀጺሉ ዝቀርብ እቲ ወትሮ ቀዳም ዝቀርበልኩም መደብ ኩዘተዩ ኣብ ናይ ሎም መዓልቲ ዛዕባና ድማ ኣብ ህሉው ኩነታት ኢትዮጵያ ዘተኮረ ክኸውን እዩ። ከም ዝፍለጥ መንግስቲ ኢትዮጵያ ካብ መፋርቂ ወርሒ ጉንበት ጀሚሩ ብመንገዲ ሓድሽ ቀዳማይ ሚኒስተሩ ዶክተር ኣብይ ኣሕመድ ኣቢሉ ሓያለ ፖለቲካዊ እርማት ይወስድ ከም ዘሎ ናይ ዕለታዊ ዜና እዩ። ሓደ ካብዚ ድማ ጉዳይ ስምምዕ ደባዊ ምስሓብ ኤርትራን ኢትዮጵያን ዝኾነ ውዕል ኣልጀርስ ይርከቦ። ድሕርዚ ኣውንታዊ ምዕባለ ምውፅኡ ብዙሓት ሰባትን ጉጅለታትን ዝተፈላለየ ስምዒታት ካብ ምንፅብራቕ ሓሊፎም ኣብ ጎደና ሰላማዊ ሰልፊ ንተቃውሞ ትግባረ እቲ ስምምዕ ከርእዩ ዝፈተኑሎ። ብሓፈሻ ሓድሽ ተስፉ ምዕባለ ኢትዮጵያ ኣብ ውሽጡ እንታይ ይመስል ኢልና ኣብቲ ሃገር ብሞያ ሕክምና ዝተምሃረን ሕጂ እውን ኣብኡ ዝነብር ዘሎ ዶክተር በረኸት ብርሃነ ካብ ኣዲስ ኣበባ ኣዘራሪብናዮ ነርና። ናብ ሙሉእ ትሕዝትኡ ነሰጋግረኩም። ራይ ዝኸበርካ ዶክተር በረኸት ብርሃነ ካብ ከተማ ኣዲስ ኣበባ። ብመጀመርታ ብስም ኩሎም ሰማዕቲ ድምፂ ራድዮ ኤረና ከመስግነካ ይፈቱ። ስለቲ ክቡር ግዜኻ ወፊኻ ምስ ሰማዕቲ ድምፂ ራድዮ ኤረና ድማ ዘሎካ ሓሳባት ክትካፈል ብዛዕባ ሃሉ ኩነታት ስለ ዝፈቐድካ ኤመስግነካ የቐኒየለይ። ራይ ኣብዚ ሕጂ እዋን ብቐጥታ ናብቲ ህልው ኩነታት ናይ ኢትዮጵያ ክነኣቱ ደስ ይብለኒ። ከም ዝፍለጥ መንግስቲ ኢትዮጵያ ብሓደሽ ቀዳማይ ሚኒስተር ዶክተር ኣብይ ኣሕመድ ኣቢሉ ኣብቲ ሃገር ካብ ወርሒ ጉንበት ኣትሒዙ ሳዕሪሩ ዝነበረ ከቢድ ፖለቲካዊ ውጥረት ዘሰዓቦ ኣብ ህይወትን ሰብን ንብረትን ዓብ ክሳራታት ዘኸተለ ተቃውሞን ዓመፅን ከረጋግእ ከምኡውን ብመገዲ ሓድሽ ካቢነ ሚኒስትራት ብምቋም ከዓ ተፈላለዩ ኣዘዝቲ ንኣዘዝቲ ምክልኻልን ፀጥታን ዝሓወሰ ምቅያራት ክገብር ከምኡውን ብተመሳሳሊ መገዲ ኣብ ምስ ማሕበረሰብ ንግዲ ክዝቲ ኣብ ብዙሓት ሃገራት ከኣኒ ዑደት ብምግባር ይርከባሉ ዶክተር ኣብይ። ሕጂ ድማ ኣብ መወዳእታ ውዕል ኣልጀርስ ማለት ናይ ዶብ ግጭት ኣብ መንጎ ኤርትራን ኢትዮጵያ ናይ መወዳእታን ቀያድን ውሳነ ክትግበር ወሲኑ ኣሎ። ሕጂ እዘ እንድጠቐስኮን ዜናታት ክንሰምዐ ንድቐነና ኢና። ብወገንካ ግን ኣብኡ ኣብ ባይታ ስለ ዘለኻ እንታይ እዩ ከመይ ድመስ ዘሎ ህልው ኩነታት ኢትዮጵያ ምስ ዝነበረ ወጥን ሕጂ ዘሎ ምርጋእ እንታይ ይመስል? ራይ ጆኒ፣ መቼም እዚ ኣብ ኢትዮጵያ ዝነበረ ናይ ዝሓለፈ ክልተ ዓመት ኩነታት ብፍላይ ከ ኣብዚ ዝሓለፈ ዓመት ዳርጋ ከምዝገለፅካይ ቁርብ ናብ ሰብኣውን ንብረትን ካልዕ ንወትን ዝኸደ ኣድማታት ነይሩ። ብፍላይ ከዓ ከም ኤርትራዊ ብዚ ዝሓለፈ 12 ዓመት ስለ ዝነበርኩ ዕድል እውን ነይሩ ነዚ ኩነታት ብቀረባ ከታተሎ ማለት እዩ። ኣብኣት ገርመኒ ግን ናብቲ እዋን ኩነታት ዝነበረሉ ግዜ ካብቲ ኢትዮጵያዊ ንላዕሊ እውን ንኣቓልቦ ናይ ኤርትራ እውን ስሒቡ ነይሩ። ገሊኡ ንረድኡ ምክንያት ገሊኡ ከዓ ከምዚ ኣለካንዶ ሓውሲ ፅል ተሓውሶ ዓይነት እዩ ነይሩ እቲ ተወሰነ ዝረኣኽዎ ብዚ ናይ ኤርትራዊ ቨርቹዋል ሚድያ ማለት እዩ። እቲ ኩነታት እንድሕር ርኢኻዮ ግን ማለት ብዝርዝራቱ ክትሪኦ ወዮ እቲ ህውከት ስለ ዝረአ እምበረይ ናብቲ እዋን ህውከት ዝነበረሉ ናብ ብዙሕ ከባቢታት ገሊኡ ዝህውከት ዝነበሮ ገሊኡ ናብ ሰላም ዝነበረ ቀሳቀስ ስለ ዝነበርኩ እቲ ህውከት እዩ ዝገብር ከምዚ ሄድላይን ድመፅእ። ሓደ ንኢትዮጵያ ክትርዳእ ንሕኮንካ እዚ ካብቲ ስፍሓት ዳይቨርሲቲ ትብዝሕ ህዝቢ ካብኡ ጀሚርካ ክስታ ክትገብሮ ክትክል ኣለካ። ኣዝዩ ኮምፕሌክስ ዳይቨርስ ሕረይ ዳርጋ ከምዚ ሜስዩን ክትብሎ ትኽእል ንከምዚ ገሓማጥ ዓይነት ንከተመሓድሮ ምስቲ ደሎ ብዝሐን ፍልልያትን ሕጂ እቲ ዝመፀ ንዓቢ ብፍላይ ኣብ ከባቢ ኦሮሞን ከባቢ ኣምሓራን ተፈለለዩ ካብዚ ናይ ደቡብን ነይሩ እንድዩ ኣብ እቲ ካጅዋሊቲ ክትኣቱ እንድሕር ኮንካ ግን ትጠንቂ ብዙሕ ሸነኽ ኣለዎ። ሓደ ኣብዚ ዝሓለፈ 25 ዓመት ሂወደግ ዝዓዲ ካብ ዝርከቦ ማለት እዩ ካብ 91 ክሳብ ዝሕጂ ዘለናይ እዋን እቲ ብዙሕ ህዝቢ ዳርጋ ብዕፅፊ ይወሲኹ
actual census kwai gebern berey mabzahatum zirayad ulul ali hade 100 million hizb lo bzaad malati kab susan ab hade 100 million ze hejizu fetro wotrullo tension allo tnay sirah adlat allo tnay timirt adlat allo khalid malun allo malati mizi tatahayizu dmetsi nay mihdara shigrun allo ab ጸጋ ናይ ምክፍፋል እዚ ዘይ ምዕሪ ዝኾነ ገሊኡ ኣዝዩ ወፂኡ ዝኸደ ሃብታም ኣሎ ገሊኡ ከዓ ኣብ ታሕቲ ምስ ዝኽነት ዝቆራቆስ ኣሎ ማለት እዩ ካልእ ልክዕ ከምዚ ናይ ኤርትራ ኣብ ሓምሳታት ሱሳታት ጀሚሩ ክሳብ ሕጂ መዓልቦ ዘይረኸበ ናይ ፖለቲካ ሽግር እውን ኣሎ ዝክሮ ትኸውን ኢኻ እዚ ሱሳታት ሰብዓታት ዝነበረ ብዛዓዲ ናይ በዓል ኢሃፓይልካ ናይ በዓል ሚእሶን ውሃት ባጉንባር ጀባ እዚእውን ዝዓዱውን ፀልዎ እዩ ክሳብ ሕጂ እውን ናይቲ እዋን እቲ ዝነበረ ትውልዲ እቲ ፖለቲካዊ ስነ ሓሳብ ስነ መጎት ገና መዓልቦ ዘይረኸበሉ ኣብ ከምዚ ዓይነት እዋናት ከዓ በጨቕ ኢሉ ዝሕወሰሉ ነገር ኣሎ ማለት እዩ ንኣብነት ሕጂ እንድሕር ወሲድና ክልተ ፅንፊ ኣሎ ሓደ እታ ዝነበረት ናይ ኢትዮጵያ ኣላካ ኣሃዳዊ ናሽናሊስቲክ ትብሎ ውፅእ ዝበለ ተሓሳስብ ኣሎ ነዚ ኣብ ዝሓለፈ 28 ዓመት ተፈጥረ ኣብ ቋንቋ ዘተኮረ ፌደራሊዝም ዘይቕበለሎ ማለት እዩ ገሊኡ ሓላፍነታዊ ትብሎ ኦፖዚሽን ኣሎ ገሊኡ ከዓ ዘይ ሓላፍነታዊ ዓይነት ኣሎ ዚታት ዚታት እውን ኣብ ከምዚ ዓይነት ኩነታት ከም ኦፖርቹን ተጠቂሙ ናይ ምእታዊ ኣሎ ማለት እዩ ካልእ ኣብዚ ከባቢ እንድሕር ሪኢካዮ እዚ ቀርኒ ኣፍሪቃ ዝበሃል ምናልባት ብዓለም ደረጃ እውን ተሪኢካዮ ኣዝዩ ብነውፂ ዝድሊ ከባቢ እዩ ብነውፂ በዚ ምትእትታዊ ፕሮክሲ ወር ትብሎ ብፍላይ ኢትዮጵያ እንድሕር ወሲድካ ከዓ ዋላ ታሪክ ኢትዮጵያ ኩሉ ግዜ ሓደጋታት ዝመፅእ ኣይዘር ስግር ቀይሕ ባህሪ ካብ ደሎ ከባቢታት እዩ ወይ ከዓ በዚ ናይ ደቡብ ምብራቅ ናይ ኢትዮጵያ ከባቢ ድመፅ እዩ ኣብ ከምዚ ኩነታት ሕጂ ብፍላይ ድሕር እዚ ናይ ኢትዮ ኤርትራ ብዶብ ጀመረ ውግ ናይ 98 200 ትድሒሩ ድሰዓበ ኣይ ሰላም ኣይ ኩናት ሃዋሁ ዝፈጠሮም ምትእትታዋት ኣሎ ናብኡ ዘርዘር ብዙሕ ካኣቱ ይደልን ስለዚ እንድሕር ሪኢካዮ እዚ ኩሉ ተደማሚሩ ደምፅኦ ናይ ለውጥ ኩነታት እዩ ዳሕራይ ከም መስርሕ እንድሕር ሪኢካዮ ኣብ 2005 እውን ድሕር እዚ ዝነበረ ምርጫ ከምኡ ዓይነት ውከት ነይሩ ግን እቲ ፍሌክሲብሊቲ ኣሎ ኣብቲ መሪሕ ፖለቲካዊ ፓርቲ ነዚ ዓዲ ዘመሓድሮ ዘሎ ማለት እዩ ኣብ ነፍሲ ወከፍ ግዜ ዝኾነ ሽግር ክፍጠር ከሎ ከምዚ ናይ ምትዕፅፃፍ ናይ ፍሌክሲብሊቲ ባህር ኣሎ ሓንቲ ነገር ግን ከምዚ ኩሉ ነገር ብሬላቲቪቲ እንዲካ ትርዮ ሙሉእ ዲሞክራሲ ኣሎ ንክትብል ኣፍካ መሊኻ ይትዛረብን ግና በየ ናይ ሸንክ ናይ ዓለም ይኸትምሉ ዲሞክራሲ ዘሎ ግን ካብ ግዜ ናብ ግዜ እቲ ኢንስቲትሽን እናተመሓየሸ ድመፃሉ ነገር ኢካ ትርኢ ሓንቲ ንኣብነት ከም ኮንትራስቲ ክትኮነካ ትኽእል ኣብ መንጎ ኤርትራን ኢትዮጵያን ዘሎ ትፍልሊ ይርአዮ ኣብ ኢትዮጵያ መንእሰይ ኣብ ኣደባባይ ሰለማዊ ሰልፊ ምግባር እዚ ዓንቲ ወይ ጠቕስካዮ ሰፊሕ ክበሃል ዝከኣል ለውጥ የምፅእ ናይ ኤርትራ መንእሰይ ግን ኣበይ ኮይኑ ሰለማዊ ሰልፊ ዝገብር ዘሎ ኣብ ቴልኣቢብ እዚ ሕጂ ርዮ ማለት ነዚ ናይ መንእሰይ ናይ ለውጥ ሃይሊ እሞ ከዓ ኣብ ዓዱ ሰለማዊ ሰልፊ ገይሩ ዝገዝእ ዘሎ ፖለቲካዊ ሕንድሕር ክሰምዖ ክኢሉ ካብ ዝዓቢ ፀጋ የለን ኢንፋክት ቅድሚ ክልተ ዓመት ኣቢሉ እዚ ሰለማዊ ሰልፊ ዝጅምረሉ ዝነበረ ምስ ሓደ ካብዞም ሓለፍቲ ብዛዓዲ ዝዛረብ ነረ ከመራዳድኣ ንሕና ህዝቢ እንድሕር ነቲ ወንበር ሒዙ ዘሎ ስርዓት ዘይፍርሖ ኮይኑ ደድሕሪኡ ስርዓት ናብ ጥፋኣት እዩ ዝኸይድ ዝብል ኣገላልፃ ለባም ኣገላልፃ እዩ ነጊርኒ እሞ እዚ ዝረእካዮ ምትእታው ከዓ ከም መቐፀልታ ናይቲ ዝግበር ዝነበረ እዩ ሰፊሕ ኢንፋክት ዝናኣድ እዩ ኣብ ኣፍሪቃ ዋላ ኣብ ገሊኡ ክፋል ዓለም ሲ ማዕርኸ ክንዲ ዘለካ ንድዋይድ ሬንጅን ሪፎርም እሱራት ምፍታሕ ኣብ ጎረቤት ሃገር ብረት ኣልዒሎም ብረታዊ ነውፂ ለውጢ ክነምፂና ዝብሉ ንዑ ብሕጋዊ መገዲ ዓድኹም ኣትኹም ፖለቲካ ተቃለሱ ዝብል ለባም ዝኾነ ስጉምቲ ዝወስድ ስርዓት ኣብ ኣፍሪቃ ብዙሕ ኣይትርኢ ዋላ ብዝሕጂ ዘለ ናይ 21 ክፍለ ዘመን እዩ ሞ መጨረስቱ የፀብቀሎም ኢካ ትብል ኖ ምክንያቱ ሓደ እዚ ከባቢ እዚ
ዝዓዲ ዝንድሕር ሃዲኡ ብሙሉእ ዝቐርና ኣፍሪቃ ክሃዲ ይኽእል እዩ ስቴቢሊቲ ናይ ዝዓዲ እዚ ነዚ ከባቢ ይፀልዎ እዩ ስለዚ እታ ሓንቲ ሕቶ ዘለዓልካ እያ ንምንታይ እታ ናይ ኣልጀርስ ፒስ ኣግሪመንትና ይቕረታ ግን ናብ ምኻንና እንታይ እየ ክብለካ ደልየ ኣብዚ ሕጂ እዋን እቲ ኣብ ኢትዮጵያ ዘሎ ኩነታት ተረጋጊኡ ዶ ወይ ኣብ ኣበይ በፂሑ ሎ ኩነታት ክብለካ ኢለየ ማለት ተረጋጊኡ ዶ ክንብሎ ንኽእል ሙሉእ ሙሉእ ወይስ ከመይ ኣሎ ዳርጋ ዋርሕ ኮይኑ ሰለማዊ ሰልፊ ተገብረሉ ከባቢ ዳርጋ ሰሚዐ ይፈልጥን ናይዚ መርኣያ ከዓ እዚ ተዘይቲ ብልክዕ እኳ ይፈልጦን ዝሓለፈ ሰሙን ይመስለኒ እቲ ፈፃሚ ኣካል ናብ ፓርላማ ኣቅሪቦም እቲ ናይ እቶእቶ ኣዋጅ ዝነበረ ዝተኣኻ ትብሎ ናይ ኢመርጀንሲ ኣውጅ ዝነበረ ንዕውን ኣልዒሎም ዝረዳእካ ሓጅ እንታይ እቲ ምትእማን ድምፆ ማለት እዩ ዳሕራ ኣብዚ ፕረስ ክነንብብ ከለካ ኣብዚ ዓዲ ኣብቲ ሕብረተሰብ ዘሎ ማለት እዩ ብፍላይ ኣብቲ ህውከት ዝነበረሉ ክሊ ኣምሓራን ክሊ ኦሮሞን ነዚ ደሎ ሓድሽ ኣዋሁ እቲ ሰብ ብፅቡቅ እዩ ዝቕበሎ ዘሎ ተኣንፈት እውን ከምዚ ናይ ሰላምን ናይ ምርግጋእን እዩ ዝመስል ሓራይ ብጣዕሚ ፅቡቅ እሞ ሕጂ ናብታ ካልአይቲ ዝተባሃለት ካብተን ቀንዲ ኣርስትና ዝኾነት ከዓ ክንሰግር ንሳ ከዓ እንታይ እያ ሓድሽ መንግስቲ ናይ ይህ ወደግ ብዶክተር ኣብይ ኣሕመድ ምራሕ ዘሎ ኣብዚ ሕጂ እዋን ካብቶም ናይ ቅድሚ ዝነበረ ብዝተፈለየ መገዲ ብቁልጡፍ ናይ ውዕል ኣልጀርስ ክትግበር ውሳነ ኣሕሊፉ ኣሎ እዚ ውሳነ እዚ ኣብ ገሊኡ ከባቢታት ሓጎስ ኣብ ድበዝሐ ከልዕል ከሎ ኣብ ዝወሓደ ከባቢታት ከዓ ከምኡ ምጥርጣርን ቁጥዐን ከስዕብ ይርአ ኣሎ ወላ ኣብ ውሽጢ ኢትዮጵያ ዘሎ ኩነታት እውን ከምኡ ይመስል እስኪ ብወገንካ ከመይ ኢካ ትገልፆ ኣነ እንታይ በልኩ ጆን ንድሕሪት ምልስ ኢልና ድሕሪቲ ኩናት ማለት እዩ እቲ ውዕል ኣልጀርስ ኣብ ታሕሳስ 12 ተዘይተጋገ መራሕቲ ክልቲአን ሃገራት ኣብ ኣልጀርስ ብዝገበርዎ ስምምዕ ኦፊሻል ኩናት ደው ኣቢሉ ደድሕሪኡ እቲ መስርሕ ማለት እዩ ኖ እቲ ፍሬምወርክ ኣግሪመንት ሞዳሊቲ ፎር ኢምፕሊመንቴሽን ዝበሃል ከይዱ እታ ናይ ባድመ ኣብ ኤፕሪል ዲሓቀይ ዝኸውን ዘሎ 2002 ፋይናል ኤንድ ባይንዲንግ ብፍላይ ከዓ ባድመ ንኤርትራ ምስተዋሃበት ብሽዑ ነበረ ፎሬን ሚኒስተር ናይ ኢትዮጵያ እቲ ዝነበረ ቅሩብ ናይ ዘይምርዳእ ዲኻ ትብሎ እታ ሽሙ ነይሩ ደድሕሪ እውን ኢትዮጵያ ነቲ ፋይናል ኤንድ ባይንዲንግ ዝበሃል ክትቅበሎ ድሉውቲ ነበረትን እተን ሓሙሽተ ነጥብታት ነሴር ናይ ሽዑዋን መራሒ መንግስቲ ኢትዮጵያ መለስ ዘቐበለን ነረን ዘምፀአን ነረን ማለት እዩ ግን ንምንታይ እዩ ሽዑ እዚ ውዕል ሰላም ሓፈሻዊ ማለት እዩ ክትግበር ዘይከኣለ ኢና ንድሕ ሓቲትና ኣይ ቲንክ ንዓይ ከም ምክንያት ኢለ ዝገልፆ እቲ እዋኑ ብሱል ኣይነበረን ባህላ እየ ሻለካ ኣብቲ እዋን እቲ ምስቲ ዝነበረ ኩነታት ብፍላይ ከዓ ምስቲ ብቲ 2 ዓመት ኣዕናዊ ዝነበረሉ ኩናት ስምዒታት ዝነበረ ኩላህና ንዝክሮ ኢና እቲ ሃዋሁ ኣዝዩ ቶክሲክ ዝነበረሉ እዩ ሃዋሁ ጥራሕ ዘይኮነ እውን እቲ ልብናን መንፈስናን እውን ኣዝዩ ለካ ንዶ ቶክሲክ ዝነበረሉ እዋን እቲ ኩናት ክጅምር ከሎ ዘክሮ ብክልቲኡ ሃገራት ሰራዊት ጥራሕ ዘይኮነ ናብቲ ደቦ ፊሩ ኩሉ ዓቕሚ ፕሮፓጋንዳ በል ምሁራዊ ዓቕሚ በል ኢብን ናይ እምነታት ትካላት ከይተረፈ ናብቲ ህልቂትን ጥፍኣትን ዝደፍእ ዓይነት ሃሁ ዝነበረሉ እዩ ለባም ውርጃ ጠፍኣሉ እዋን ኢኖ ምክንያቱ ኣብ ውሽጢ 2 ዓመት ምልስ ኢልካ እቲ ዝጠፍአ ሂወት ንብረት ተፈናቐለ ሰብ ብክልቲኡ ሸነኽ ትምስጓግ ዝነበረ እቲ ግዳም ድወፀ ፅልኢ ትፀርፊ እዚ ኩሉ መርአዮ 93 ድሕሪ ዝከረካ ኮይኑ መራሒ መንግስቲ ኢትዮጵያ ኣብቲ እዋን ፅምብል ናይ ረፈረንደም ዝነበረሉ ኣነ ቲ ባሕተይ መስከረም ነረ ብቅድሚት እንድሕር ክንኮይድ ኮይና እዚ ዝሓለፈ ታሪክ ናይ ዒንወት እንድሕር ንከይንደግም ኮይና ነታ በሰላስ ኣይነ ተንክፋ ኣይነ ሕከካ ኣይነ ቁስላ ዝብል ነይሩ 2000 ታሕሳስ ኢሳያስን መለስን ኣብ ኣልጀርስ ናይ ውዕ ሰላም ክፍርሙ ከለዉ እቲ በሰላ ተሓኺኹ ጥራሕ ዘይኮነ ተጨማሊቑ ጨኒ ነይሩኑ
بغلط يوزن بره هزبون دارغا هم ينيرو جتا يتقات عن تايفة كيرو بإثيوبيا نرترام غادون زي قبل أكال نيرو زون كم عاب عدلي تتاكيم اللو مالتي سلازي خلتاشي عن كلتن هيك بيت فردي بعدم مناب يخترخ بالكولو تدلون نتنا يمقبال أي نبرة حجي قند من تاين دهريل كان عسرت شدوش تعامت نقدميت مالتي نقول لك زيال لو كمزي زري زي time for everything تبرو مش عالكا تقصلي يحوي تليتات كأب غلط شنخ تناي من نرفع نقر عالو زيتات مت بنا ايتوبيا شنخ نحلي خايو من عالبات مززنا برنا ايتوبيا قد عمي قدماي منيستر أبي أحمد بتر سلطان بجبت قلو تقاوي جنبري دار قاب زيز حالي في كل تسلس تعمتات كبل غل مستدلني ركبن مستي أبزع الدلن من كسقاسات تدلونات نيريو تدلونات نيريو بعد ما كان عابي إشو هيكو ساركا باتي فاينال إن بايندين رولي انتقبيلكا ني قدميت ناي مخادز بالنيريو تزاي تقاقي كان مخلطة عامة تخوّن حلفتي حوحات أب مس إرتراز الدابوة عدتات ناي تقراي مس مرحتي خبابيتات مرحت هيمانوت عبيت عدي إذا قبروا من مئات أتنروا بزعبا واحد سدات بزعبا زي أي سلام أي كينات هواهو سمعت أتناي سبك أنا قم قام مالتي تأزي تأفافي مخا بتخينات أزي تبدل أزب مالتي كابو خابتي زخدو عدت زمو دموز قم قام تأي ناي تهزبي نبين خاس لازم عبل كابز حاش هواهو سلد الله خابز ناي تقراي زما أقرب كازبان كاقن دهر قريرو زباهن كان دهر هاد مالو خلو قزي ملو سلام أي كولوني لذا خمطات جمهوركم ما زانا قرزو يعودو لنا سلامي لاندرمس قروا بتنا نايزو مرأيا كرمس مران أدي سابان دلو بوليتيكنياتات اتهزبي أزي أقديم يغيدو علا كان يرخوني زي عامي أبزي أوغست ني كبابي تقرأي تنكس عيسان يره نابزي مع عسكر سدتنياتاتن كم تقول لك زي زخودو مالتي عدل نير نبزن عيس أورونا نايب حكي زبرك عينت ترخبهم أتصويتو من أنوزه بحزن زملسو النبور سبات بشنخ إرتراح عن تدع عريفين أقات عمي نفت مداو بتل اللو بزناي انت شو خبابي قم تقارو سمعو كساقرو سلسلو لبين قصرا تقاسيرون فيت نفيت هبترتر نمعدو نمعدو خونكا سلاس أربع زخون بتنا إرتراح شنخ بزون سلاس أربع زخونو بزو خوينم صنعاتي هابكم بتنا إرتراد اللوخ أحسن ما يتركبو أبريتاتي بزيهو كدمورهي عدواناي بان أفريكاني مبرسن ممسرات أو تعدي مغيدان يرنو جيقاتاني تتو مونغو بريك بوند فلحا هنستا عدوان يرن أبحانتي غرزو من إسايا أبزو قوم بإيدا شدوشتة رقبي توقات أرغنو نجنتاي دا أبديلا حتى هاي إزم استيراد لو تبلاني I was interested. I was nine times there. I was not able to get the money. I was not able to get the money. No, I was not able to get the money. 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 هادي عرفت تسمع دهري غازن كل توسي خلن تبلني حجزي كي افت خباب دول لغنتات يزبلك كانو دهار اي مسؤول تتحازي ابزع دي دهار زي ناي دوكينات او مبالو انفاكت انا خاب دو مساحو لقزي ازيو كمزناي بمون شافي خات قطرونو تي ناي كتباوي عبيت دولو لعلا عسر تحادي تدقاقاني عمتات تمهداء هاتي زون دفترو حدا حدا وشتا وصغطات هالو حدا تناي أفدق بحر مالتي زي أفدق بحري أبي إرترا إتيوبيا سار باي بتراح تقبر كان تخيل زي كونسي العليو خم تخيلون يجيب زغربا خاء من زم تتوب في الله نايزن
ጋልፍ ኮኦፕሬሽን ካውንስል በል ናይ በዓል ግብፂ በል ናይ በዓል ቱርኪ ንኢትዮጵያ ሪኣሰርት ንምግባር እቲ ኢንፍሉዌንሳ ኣብ ሱዳን ናይ ዶብ ኣብ ደገ ባሕሪ ኣብ ሶማል ሶማሊላንድ ማለት እዩ ኬንያ እዚታት እዚታት እውን ምስቲ ናይ ጂኦፖለቲክስ ኢንተረስትናታ ማለት እዩ ምዝ ከዓ እቲ ናይ ኤርትራ ውን ናይ ምጥቃም ድሌት ኣሎ ምክንያቱ ምዝ ዝዓቢ ደሎ ኢኮኖሚ እዚ ደሎ ጥራሕ እውን ኣይኣክሉን እዩ እቲ ዲፐንደንስ ኣብ ጅቡቲ ደሎ ደው ንምባል ማለት እዩ ካልእ ከዓ እቲ ምትእታ ብደገ ዝመፅእ ደለውን ንዑ ንምቁፅፃር እውን እቲ ናይ ሰላም ኩነታት ክመፅእ ከም ዘለውን ናብ ዝድርኽ ነይሩ ውሽጣዊ ድርኺት ማለት እዩ ስለዚ ካሕፅረልካ ናብዚ ኣብዪ ኣሕመድ ድመፃሉ ኣጋጣሚ እቲ ኦፖርቹን ስለዝኾነ ተገሊፁ እምበረይ ዝነበረ ከም መስርሕ እዩ ዝፀንሐ እዩ እስከ ምናልባት ኣብኡ እኳ ክልቴና ብዙሕ ዓይንሰማማዕኒ ኢና እንታይ እዩ እቲ ውግእ ክካየድ ከሎ ቁልጡፍ ነይሩ ካብ ክልቲአን ሃገራት ማለት ብፍላይ ካብ ኢትዮጵያ ከዓኒ ብርኡይ ብኣሽሓት ዝቁፀሩ ብዓሰርታት ኣሽሓት ዝቁፀሩ ኤርትራውያን ተባሪሮም ድሕሪኡ ቀያድን ናይ መወዳእታን ብይን ውዕል ኣልጀርስ ድሕሪ ደማዊ ኩናት ልዕሊ 67,000 ሰብ ምስ ጠፍአ ተፈራሪማ መንግስቲ ኤርትራ ኣብቲ እዋን እቲ ከም ዘለዎ ነቲ ቀያድ ናይ መወዳእታን ብይን ክቕበሎ ድልዋ ኣብ ዝነበረሉ እዋን መንግስቲ ኢትዮጵያ ሓንጊዱ ሕጂ ክንሪኦ ከለና ኣብ ኢትዮጵያ ኣብ ማዓስከራት ናብኡ ዳሓራይ ክትከይድ ኢኻ ሓሙሽተ ማዓስከራት ሙሉእ ሰብ ክስደድ ክኢሉ ብሰንኪ ዚ ናይ ደባዊ ግጭት እዮም ድብሉ ብዙሓት ሰባት እዚ ካብ መጀመሪኡ ሽዑ ተተግቢሩ ተዝኸውን ነይሩ እዚ ኩሉ ናይ ኤርትራ ብርሰት ኣይምበፅሐን ነይሩ ኤርትራዊ በቲ ኩነታት ናይ ውሽጡ ክፈትሕ ይኽእል ነይሩ እዩ ነቲ ፖለቲካዊ ሃዋው ናይ ህግደፍ እዩ ድብል ኣሎ ሕጂ ሎሚ ኤርትራ ኣዝያ ተዳኸመት ሃገር ኣብ ዝኾነትሉ እዋን ነቲ ውሳነ ምውሳን ቀሊል እዩ ስለዚ ብስትራቴጂ እዩ ተገይሩ እዚ እውን ሕጂ ንብዙሓት ሰባት ክእምን ብዝኽእል መገዲ ድግለፅ ዘሎ ምስታዕንትበልኩካ ጆ እንታይ ይመስለካ ሓንቲ ነገር ኣብዚኣ መብዛሕትኡ ሰብ ዘየተኩረላ ነገር ኣላ እታ ናይ ኣልጀርስ ስምምዕ ሰላም ምስቲ ኣገባብ ትግባሩ ፍሬምወርክ ኣግሪመንት ፕላስ ሞዳሊቲስ ፎር ስ ኢምፕሊሜንቴሽን 7 ኣርቲክልስ እየን ዘለዋ ኣብዚኣ መብዛሕትኡ ግዜ እታ ናይ ባድመ ጥራሕ ኢና ንርኢ ንሳታ ኣርቲክል 4 ያ ዘይተጋጊ ይመስለኒ ካልኦት ከሎዋ ጠንቂ ናይቲ ኩናት እንታይ ምዃኑ ድድሕሪኡ እቲ ናይ ካሕሳ ኮሚሽን እውን ኣሎ ዳሕራይ ጉንበት ሓሙሽተ እቲ ኩናት ምስ ጀመረ ኤርትራ ኖ ኣብ 97 ጀሚሩ በዚ ናይ ዓዲ ምሩግ ዝበሃል ዘረባታት ነይሩ ግን ጉንበት 4 እቲ ኣብ ሰራዊት ኤርትራ ኣብ ባድመ ምስኣተውሩ እቶም ኣውሪዶም ዘጋጠመ ሓደጋ ኣሎ ሓደ ድዩ ክልተ ካብ ኦፊሰራት ናይ ኤርትራ ዝመትሉ ድሕሪ ዝክር ኮንካ ደድሕሪኡ ብናትና ሰራዊት ጉንበት 13 ናብ ባድመን ናብ ከባቢ ባድመ ደሎን ኣብ ክርክር ደየለ ቦታታትን ሰራዊትና ደፊኡ ኣትዩ ድሕሪ ብቲ እዋን እቲ ዝክር ንድሕር ኮንካ መንግስቲ ኣሜሪካን ሩዋንዳን ዘለዎ ነዚ ዳሕራይ ኦኤዩ ኣብ ናይ ኣልጀርስ ኣኺቡ ዘፅደቆ ማለት እዩ ናይ 99 ሽዑም ፅሙሉ እዮም እዚ መንግስቲ መንግስቲ ኢትዮጵያ ተቐቢል ወይ እዘይተጋጌ ሽዑ ምክንያቱ እዘን ኣብ 2000 ኩናት ምስተወደብ 2000 ዓመተ ምህረት 25 ኪሎ ሜትር ኣብ ውሽጢ ኢትዮጵያ ቴምፖራሪ ሴኪሪቲ ዞን ሙቓም ኣይነበረን ከማ ካብ ባድመ ሰራዊትኩም ኣንሳሓቡ ትብል ነጥቢ ጥራሕ ነራታ መንግስቲ ኤርትራ ፍቲ እዋንቲ ተቐበሎም 99 እውን ኣይተቐበሎም ቅድሚ ተሳሳይ ዝር እውን ኣይተቐበሎም ኣብዚ ሕጂ ናብ መንጎ ሓለፍቲ መንግስቲ ኤርትራ ዘይምርዳእ ከም ዝነበረ መብዛሕትኡ ህዝብና እውን ክሳብ ሕጂ ዘተኮረሉ ይመስለኒን እቲ ኣብ 2011 ዘጋጠመ ናይዞም ሚኒስትራት ማእሰርቲ ብg15 ዝፍለጡ ማለት እዮም ንሳት ንግልፁ ክስተያ ሕጂ እንታይ ክደካ ደልየ ምስልካ ንሰላም ድሕር ደሊካ ኮ ኣብ ዙርያ ጣውዳ ኮፍ ክትብል ኣለካ ውን እኮ ሕጂ ይበሃል ግን መጀመርያ ነቲ ብይን ብዘይ ቅድመ ኩነት ክንቅበሎ ኢና ስለዝተባሃለ ሽዑ ቅበልዎ ነይሮም ሕጂ ግን እንታይ ይመስለካ ፍርቂ ስምዒት ተኾነ ድሕሪ 20 ዓመት ካልእ ዓይነት ካሓሳታት ዘረባታት ገለ ይመፅእ ኣሎ ግን ኣዚርካ ዮሃንስ ኣዚርካ በዚ ናይ ኢትዮጵያ ሸነክ ዝነበሮ ስምዒት ከዓ ምስተዓንተ ወይ ዝበልኩ ካሕሰቦ ኣብ 2002 ብክልቲኡ ሸነኽ ስምዒት ጥር ዝበፅሓሉ
ገና ትዶሮና ናይ ኩናት ዝጋብ ዝበለሉ እሞና ኢትዮጵያ ሰራዊት ከዓ ኣብ ክልተ ሽሕ ዳርጋ ሓደ ሚሊዮን ካብ ኤርትራዊ ሰብ ዝተፈናቀለሉ ዳርጋ ሓደ ሕምሲት መሬት ኤርትራ ተቆፃፀረሉ እዋን እዩ ነይሩ። ላዕለዋይ ኢድ ናይ ሰራዊት ኢትዮጵያ ዝነረሉ እዩ። በዚ ሕጂ ኣብቲ እዋን እቲ ባድመ ከይዳ ማለት ከም ፍላሽ ፖይንት ከም ጠንቂ ናይቲ ኩናት ፖለቲካ ክሳራ እውን እኮ ነሰዓት ከጋጥሞ ክእል እዩ ብዛዓዲ እንድሕር ሓሲብካ። ምክንያቱ ስምዒት ኣሎ፣ ዓሰብ ዝብል ኣሎ፣ ዓሰብ ዘይሓስኩምና ዝብል ኣሎ። ስለዚ ኣብቲ እዋን እቲ ፖለቲካ ክሳራን ምክሰብን እንድሕር መዚንዎ ንባድመ ምቕባል ከይዋፅኦም ይኽእል እዩ። ኣነ እኳ ሓቂ እዩ ትኽክል ነይሩ እኮ ኣይኮነን ዝብለካ ዘለኹ። ምክንያቱ ድሕር ኣብ ኣልጀርስ ፈሪምካ ፋይናል ኤንድ ባይንዲን ንቅበሎ ድሕር ትብል ኮንካ እታ ፋይናል ኤንድ ባይንዲን ትብል ኣብ ኣርቲክል 45 እያ ዘላ ብታ ናይ ካሕሳ ኮሚሽንን ኣብዛ ናይ ባውንድርን ማለት እዩ። ብዓይኒ ፍትሕ ዳ ክቅበልዎ ነይሮ። ግን ምስቲ ዝነበረ ስምዒት እየ ዝብለካ ዘለኹ እምበረይ ሽዑ ታ ዝቕበልዎ ነይሮም። ሕጂ እውን ስምዒት ህዝቢ ስዒርሉ ንብል ንኽእል ዲና በዚ ንሪኦ ዘለና ኣብዚ ባውንቲ ኢሮብ ዘሎ ህዝቢ ነዚ ውሳነ ቅበሎ ኣይደለየን፣ ሰላማዊ ሰልፊ ይገብር ኣሎ። ብወገን ኤርትራውን ብታዕቲ ዘለው ሸነኽ ናይ በዓል ፀሮና ንሳቶም ውን መሬቶም ኣብ ክልተ ተገሚዑ ከዓ ኣብ ሽግር ኣብ ወጥራት እዮም ኣለው። ሽዕ ግዜ እኳ ናይ ሰላማዊ ሰልፊ ምግባር መሰል ተደይብሎም ማለት እዩ። ሕጂ እቲ ህዝቢ ካብ መጀመርያ ኣብ ኩናት ክእቶ ከሎ ኣይተሓተተን ብክልቲኡ ሸነኽ። ድሕሪኡ ከዓ ነዚ ሕጂ እውን ከዓኒ ከም እንደገና ውን ብህዝቢ ኮይኑ ቀርብ ክትሪኦ ከለካ ከዓ እቲ ስምዒታት ጌና ካል ዓይነት ፖለቲካዊ ድፊኡ ዘለዎ እዩ ድመስል። ብዝኾነ ዶክተር ኣብይ ኣሕመድ ድበሎ እዩ ዝርዳአና ዓይ እንታይ ኢሉ ምትፍና ናይ ክልቲኦም ናይ ህወሓትን ናይ ህግደፍን ድፈጠሮ እዩ። ንዕኡ መናው ደቐ ዝኾነ ኩነታት እዩ ክሳብ ሕጂ ነቲ ህዝቢ ገይርዎ። ብዝኾነ ግን ስምማዕ ኣባይታ ክብፃሕ ሕጂ ብዙሕ ህዝቢ 80% ርግፀኛ ተስፉኡ ምዃኑ እዩ ዝርዳአና ዓይ ክስታይ ጆን ማለት ኣብቲ ጠንቂ ድሕር ኣቲኻ ኮ ገሊኡ ምስቲ ትብሎ ዘለካ ሰማዐይ ኢንፋክት ኣብየ ናይ መፅሓፍ ንቢብያ ዝክርን እምበረይ ድሕሪ ቲ ኩናት መለስ ሂወት ከሎ ዝበሎ ኣሎ ንምንታይ ኣጋጢሙ ክሎ ክሎ ልክዕ ምዚ ናይ ሳራየቦ ፍፃሜ ናይ 1914 ሳራየቦ እንዲያ ከም ፍላሽ ፖይንት ትጥቀስ ንድሕር ዝዝክር ኮንካ እዚ ኣርችዲዩክ ፈርዲናንድ ዝመፅላ ድሕሪ እዩ ሃው ሃቦ ተበላልዑ ማለት እቲ ንፈልጦ ኩናት እንታይ እዩ ዝብል ሕጅባ ልክዕ እዛ ናይ ባድመሲ ከምዚ ሳራየቦ 1914 ወይቲን ተሃፐን እዩ ዝብል ዘሎ። እዚ ታይ ረዳእካ ኣስመራ ክቋፀር ከሎ ህዝባዊ ግንባር ህወሓት ይወደግ ኣዲስ ክቋፀር ከሎ ገና ዘይደቀሰ ፖለቲካ ቁርሾ ከምዝነበረ ርዳእካ። እዚ ዲተይል ብዙሓት ፅንዕዎ ነገር ስለዝኾኑ ኣብዚኣ እያታ ጠንቂ ኢሎም ክጠቕስዋ ኣይከኣሉን። ቁጠባዊ ዝበሃል ኣለው፣ ፖለቲካዊ ዝበሃል ኣለው፣ እዚ ታክቲካል ዝነበረ ናይ ክልቲኡ ምሕዝነት ኣብዚ ዝተፈላለየ ግዜ እውን ተበታቲኹ ንካልኣይ ግዜ ከዓ ታክቲካል ደርግን ምጥቃዕ ኢልካ ለካንዶ መቸም ተዛሚድካ ተኣቱ ግን ናይ ምፅባይ ነይርዎይ ካልእ ካልእ እውን ተደማምሮ ኣሎ። ምናልባት እዚ ባይቲ ኢኮነን ዲስካስ ክንገብረሉ ምናልባት እውን ከይንሰማዕ ንኽእል። ናተይ ግን ታይ ዝብለካ ዘለኹ ኣብ 2002 ብክልቲኡ ሸነኽ ተሃዋዊ ነበረን ትድልውነት ኣይነበረን ቁስሊ ክሓዊ ነይርዎ። ኣብዚ እዋን እዚ ግን ብክልቲኡ ሸነኽ እቲ ድሌት ናይ ህዝቢ ንላዕሊ እንዳ ዝመፃሉ እዋን እዩ። ኣብ ዶሃን ሰላማዊ ሰልፊ ብኤሮፕ ተገበረሉ ቦታ ማለት እዩ ዓመ ከይደ ነረ ናው ምስ ሓደ ፃዕዳ ናብኡ ከይድና ነርና ዶሃን እንዳልገዳ ፕላስ እዚ ኤሮፕ ማለት ኢኖ ገርመካ ከምዚ ፎካስ ግሩፕ ዲስካሽን ገርና ምስቶም ህዝቢ ሕጂ ብኤርትራ ሸነኽ ኮንካ በዚ ኢትዮጵያ ሸነኽ ዘሎ ኩነታት ኣይትሪዮን ኢኻ ኩሉ ግዜ ያው ትርእስና ናና እዩ ዘርእየና እንበረይ ሓደ ሓደ ግዜ እኮ ትፀገምበት ሓደ ሸነኽ ኮንካ ክትሪኦ ከለካ ኮ ይኸፍተልካ እዩ ትእምሮካ። ሕጂ ትዝበሉና ሳብ ሕጂ ኣነ ኣይርስዖን እየ ዋናትኩም ህዝቢ ዝሕሸሉካ እዩ ዝበዓል መኖክሰይቶ ዝበዓል ምኸታ ዝበዓል ኢሮብ እዚ ኣብቲ ደቦም ዘሎ ማለት እዩ ጠቕሊሉ ወፅኡ ኮ ናብ ስደት ከይዱ ንሕና ኮ ኣብ ኣይ ሰላም ኣይ ኩናት ሃሁ ጥራሕ ዘይኮንና ኮ ብሰራዊቱን ተወሪርና ኮ ኢና ዘለና ኢሮብ ከም ማይኖሪቲ ሕጂ ናብ ሰላማዊ ሰልፊ ዝብሎ ነበሩ እንድሕር ርኢካዮ ኣናሳ ብሄር እንድሕር ክነብር ኮይኑ ሲ ተመቃቂሉ ይነብርኒ ዝብል እዩ ሃው ማች ዛት ኢስትሩ ወል ሕቶ ምልክት ትገብረሉ ኢሮብ ኣብ ኢትዮጵያ ጥራሕ ኣይኮነን ዘሎ ክሳብ ገሎ መኸዳ ኣሎ ክሳብ ኢሮብ ዘሎ እዩ። ሕጂ እቲ ቁኑዕ ዲ ኣይኩዕን ኣብዚ ዲስካስ ክንገብረሉ ይግባአና። ግን ቲዝብልዎ ዝነበሩ ሽግር ረዮ ቋንቋ ኣይረጦት እዩ ደቅና ቋንቋ ኣምሓርኛ ደቅና ቋንቋ ኦሮምኛ ክዛረባ ጀሚረን ሕጂ ኣብ ትሕቲ
ወራር እንኳ አይገልጹን ፐርፌክት ይሆን ጣል ምክንያቱም እትከባብ ሕልዩዝ አቶ ሰራዊት ግን አብ ከምዚ ኩነታት ይደሎት ህዝቢ ናፍቆት ናይ ሰላም ኣለዎን ፈረቃንን በርጆን እዚ ሕጂ ዝነበረ ምልዕዓላት ናይ 23,000 ሰብ ኣብ ኢሮብ ሰላማዊ ሰልፊ ግርማ ንሪኢ ኣብዚ ቴሌቭዥን ኢትዮጵያ ማለት እዩ ናይቲ ልዕሊ 900,000 ህዝቢ ሓሳብ ኣንፀባርቕ ዶ ኣይመስለኒ ካብቲ ዝነበረ ስምዒት ናቶም እዩ ምክንያቱም ህዝባድና ተፈላለዩና ዝብል እዩ ሓደ ቀሺ ናይ ካቶሊክ ማለት እዮም ኣብ ዶሃ እንዳሃለና ካብ መገዳእትዮም ኣብቲ ግሩፕ ዲስካሽን ንገብሮ ነበርና ተሓዊሶምና መገዲ ክልተ መዓልቲ እግሪ ከም ድመፁ ኣብ መሬት ኤርትራ በዚ ናይ ከባቢ ዕንደሊ ምሳሆ ኤርትራውያን ይረቡት ማለት እዮም ናይ ሓደ ክልተ መዓልቲ ኣኼባ ከም ዝገብሩ ኩሉ ግዜ ዓመት ዓመት እዚ ሕጂ ካብ ጥንቲ ቅድሚ ትእምነታት ዝነበረ መተኣኻኺብ ቦታ ኢሎምና ቅድም ንእንስሳ ጥዕና ዶ ንመንደፍዶ ኢልካ ትገብሮ ታሽሚ ሕጂ ግን ተኣኻኺብና ብክልቲ ሸነኽ ንሰላም ኢና ንምነን ሰላም ኢና ንፅሊ እዚ እንታይ የካ እቲ ህዝቢ ንሰላም ዘሎ ናፍቆት እቲ ዶብ ትርጉም ከም ዘይብሉ እቲ ዶብ ተፃዒንዎም እምበረይ ኣብ ትግባረ ፅባሕ ንጎ ተዝኸይድ እቲ ህዝቢ ሓጋዝ እምበረይ ዓንቃፍ ከም ዘይከውን እያ ነዝኣምን ብትኽክል ከም ዝበልካዮ ወሳንነት ናይቲ ህዝቢ ኣብ ታሕቲ ድሕሪት ድመፅእ ምዃኑ ርዲ እዩ ካብ ቀደም እውን በቲ ዝበልናዮ ልክዕቲኦም ክልተ መንግስታት ንበሎም ወይ ካብ ቀደም እውን ዝፋለጡ ካብ ግዜ ኩናት ጀሚሮም ድወሰድዎ ስጉምቲ ዳኣ እምበርቲ ህዝቢ ተሓቲቱ ንከምኡ ክኸውን ዝድወሰኑ ኣይኮነን ወዳሕራይ ታይድ እዩ ዜርካ ኮ ማለት ኩናት ኣብ ታሪክ ምስ ባህሪ ወዲሰብ ዝኸይድ ነገር እዩ እዚ ናይ ክልተ ዓመት ኣዕናዊ ኩናት እዚ ግን ብምንም ዓይነት መለክዒ ጃስቲፋይ ክትገብሮ ኮይትኽእልን ኢኻ ብምንም ዓይነት ሰላም ግን ጃስቲፋይ ኣብል እዩ ልዕልቲ ኩናት ከዓ ኣብዚ ሰዓት እዚ በቲ ሰላም ድፍረት ኣድልዮ ድፍረት ማለት ከዓ ተሰዓርን ዘይተሰዓርን መንፈስ ኣይኮነን ኣባ ድመ ማንም ኣይሰዓርን ማንም ኣይተሰዓርን ውግእ ስዒሩ ዕንወት ስዒሩ ጥፍኣት ስዒሩ ሰላም ተሸኒፋ ሰላም ምስቅሳነት ተሳዒራ እዚኣ እያ ስለዚ እንድሕር ንሰላም ኮይኑ እዚ ሓደት ናይ ህዝቢ ሕቶ ንቅድሚት ክመፅእ ክኽእል ኣለዎ እዞም ውድባት እዚኣቶም እኮ ፅባሕ ንጎ ከየለዎም እቲ ህዝቢ ግን ቅድም ዝነበረ እዩ ድሕሪ ሕጂ እውን ዘሎ እዩ ሕጂ መኒ ድፍረት ገብር ዘለዎ ግን ነቲ ኩናት ደምፀአ ፖለቲካዊ ሓይሊ ብክልቲኡ ሸነኽ ደሎ ንድሕሪት ተመሊስካ ደካ ንደመቸም ነዚ ሕጂ ቁሩብ ቅህም ኣቢቆም ሲሉ ዘሎ በሰላም ምቕላፅ ዘይኮነ ሓፈሻዊ ርባሕ ኪንዮ ማዕዶ ሓባራዊ ልምዓት ናይ ዝኸብ ተተሓዘ እዩ ብተተሓዘ እዩ ዝብለካ ዘሎ ኮይ ፀሮና ዘጋጥመኒ ኮ እዩ ማዕዶ ንማዕዶ ኮንካ ፅንዓ ተሃብኩም ሕሰማይ ትርከቡ ክትበሃል ነውሪ ኣብቲ ዝሓሰመ ግዜ ደርጊ ዝነበረሉ ዘየጋጥመ ኣብ ናፅነት ምኻብ ዝለውጡ ከጋጥም ኖ ስለዚ ድፍረት ሓትት ሰላም ድፍረት ሓትት ልዕሊ ኮይናት ድፍረት ሓትት ብክልቲኡ ሸነኽ ያ ሕራይ ምስቲ ዘለና ግዜ ምእንቲ ክንጥቀመሉ ከም ዝፍለጥ ንስኻ ኣብዚ ናይ ዴሞክራሲያዊ ለውጢ ዘካይዱ ተቃወምቲ ውድባት ኣፍልጦ ብዙሕ ኣለካ ብቐንዶ ኣብ ኢትዮጵያ ንልዕሊ 10 ዓመት ስለ ዝፀናዕካ ስለዚ ከመይ ኣሎ ደንበ ተቃውሞ ኤርትራ ኣብ ኢትዮጵያ ዘሎ እቲ ዝበዝሐ ክፋል ነዚ ኩነታት ከመይ ይርኢ ኣሎ ኣብ ከመይ ኩነታት ኮይኑ ክንቀሳቀስ ይፍትን ኣሎ እስኪ ሓፈሻዊ ስእሊ እናቱ ጥቕልላ ኣቢልካ ተገለፅካልና ተቃወምቲ ፖለቲካውያን ውድባት ኣብ ኤርትራ ከለኹ ያ ነቲ ምስቲ ህልው ኩነታት ናይቲ ሃገራ ዝፈልጦታ ሽሙ ይነበረኒ ንመጀመርያ ግዜ ኣብዚ መፅ ብዝናይ ከባቢ 2009 2010 ዝተወሰነ ኣኼባታት ከም ሰባት ክፈልጦም ነተን ውድባት እውን ተገዲሰ እቲ ሕሉፍ ታሪክ ብደቂቑ ዘይኮነስ ኣፈናዊ ዝኾነ ኣፍልጦ ዝረኽብ ኩሉ እዋኒ ነይሩ ናይ ብሓቂ ዘሕዝን ፍፃሜ እዩ ከዓ ሕጂ ንሪኦ ዘለና ማለት እዩ ብሸነኽ እዚ ናይ ፖለቲካ ደንብ ተቃውሞ ኤርትራ ንድሕር ርኢናዮ ንኣብ ኣስመራ ናብ ካልእ ንዘሎ ዋላ ብረት ዘለዓለ ተቃዋሚ ንፕራይም ሚኒስተር ኣብይ ኣሕመድ ብሰላማዊ እሱ ዓድኹም እትው ክበሃል ከሎ ብእስመራ ሸነኽ ክሳብ ሕጂ ዋላ ሓንቲ መፅዋዕት ኣይተገብረሎምን ንብዙሕ ዓመታት ናብ ሓደ ናብ ምምፃእ ዝፈተንዎ ብዙሕ ተበግሶታት ነይሩ ኣብኡ ዝርዝር ክኣቱ ይደልን ንሱ እውን ዳርጋ ኣብ ተስፋ ብዘይብሉ እዋን ይበፅሕ እዩ ማለት እዩ እዞም ተቃውምቲ እዚኣቶም መብዛሕትኦም ካብ 1960ታት ኣትሒዝካ ዓዶም ዘይኣተው እዮም ንሓምሳ 6 ዓመት መቸም ሓደ ወዲ ሰብ
ኣይቃው ምን ሕዝነካ እዩ ተራ ህይወትኩም ርሒካ ኣሉን ዓዶም ውን ከኣት እዩ ከኣሉ ፍቀዱኡ ከዓ ዘርጠብጠም እንዳበሉ ዝመደሉ እዮም ክንደይ ክኾኑ እዮም እቲ ፖለቲካ ናይ ደንበ ተቃውሞ ሕጂ ሰዓት እዚ ድሕር ክትሪኦ ኮንካ ሓደ እቲ ትራዲሽናል ዝነበረ ኣሎ ብትሕቲ ባይቶ ክጠራነፍ ዝጀመረ ካብ ናይ ኣይደንቲቲ ካ ትብሎ እዚ ናይ ፖለቲክስ ዳርጋኡ እዩ ተቆማጢዒዶ ኣሎ ክትብሎ ትኽእል ኢኻ ብእምነት ራጃበል ካልእ ከዓ ከምዚ ፅልእ እውን ኣሎ ሕንቲ እውን ኣሎ እዚ ከዓ ምዝዚ ዘሕለፍዎ መሪር ሂወት እንዳሪኢካዮ ካብ ሱዳን ናብ ኢትዮጵያ ካብ ኢትዮጵያ ናብቲ እንዳተኸላበትካ መፃኢካ ዘይፍሉጥ እዚ ዝፈጠሮ ክስታ እዩ ነዚ ብዓይኒ ሂማኒቲ ሪኢካ እውን ኣለካ ንዶ ክድገፉ ዘለዎም ሰባት እዮም እቶም ተሪፎም ዘለዎም ዓዶም ኣትዮም ኣለካ ተንተረፋዕድሚኢን ክሕልፍሎን ክሕገዙ ዘለዉ ሰባት እዮም ብካልእ ሸነኽ ኣብቲ ናይ ድንበ ተቃውሞ እዚ ዝረኣናዮ ተበግሶ ነይሩ ብናይ ቀደም ሓለፍቲ ህዝባዊ ግንባር ብመድረኽ ንኩሉ ከራኽብ ኢሉ ዝመፅእ ሓደ ምጥርናፋት ነይሩ ሓንቲ ቀፃሊ ኣብ ናይ መድረኽ ኣኼባታት ትለዓል ኤርትራዊ ሽግር ብኤርትራዊ ፍታሕ ዝብል እዩ እዚ እውን ናብቲ ፍታሕ ክመፅእ ኣይረኣናዮን ካብ ናይሮቢ ናብ ፍራንክፈርት ካብኡ እውን ናብ ካልእ ቂሙ ዝተረፈ ነገር እዩ ስለዚ ኣብ ደንበ ተቃውሞ ኤርትራ ከም ሓደ ስጡም ዝኾነ ሓይሊ ብዝእዋን እዚ ክትጠቕሶ ኣይትኽእልን ኢኻ እዚ መናእሰያት ተጀሚሩ ዝነበረ እውን እቲ ንፈልጦ እዩ ልክዕ ከምቲ ናይ ደንበ ተቃውሞ ኣብዚ ናይ ኣይደንቲቲ ዓይነት ፖለቲካ ብምእታው ሓደ ንኩሉ ናብ ሓደ ከምፅእ ዝኽእል ሓባራዊ ናይ ፖለቲካ ዕላማ ጨቢጡ ክንቀሳቀስ ኣይከኣለን ሓደ እቲ ድኻም ናቱ እዩ ካልእ ከዓ እቲ ዓዲ ዘይምእታውን እሱው እንቲ ድኻም ስርዓት ዝፈጠሮ እዩ ማለት እዩ ተካልእ ከዓ ብሓፈሽ እዩ ብፍላይ ዝናሃና ዕድመን ሰሕተና ዘሎ መንእሰይን ከዓ ብዓይኒ ጥርጣረት ዘይኮይኑ ብፅቡቕን ነዚ ደንበ ተቃውሞ ክቅበሎ ይከኣል እንታይ እዩ ደንበ ተቃውሞ ከም ፕሪንሲፕል ሒዝሉ ዝቀለስ ዘሎ ኣይፈለጦን ተዝፈልጦ ቅርብ መቀረቦ ነይሩ ሓይሊ እውን ምደረበሉ ግን ክዓስሎ ኣይከኣለን ኣይደለየን ትንቕሓት እውን ኣይደለበን እዚ ንዚ ንኩሉ ተደማሚሩ እዚ ናይ ኤርትራ ደንበ ተቃውሞ ኣብ ዝሕዝን ዓይነት ትራጂክ ዝኮነ ኩነታት እዩ ዘሎ እዚ ኩነታት እዚ ከዓ ይሃሽ እዩ ምክንያቱ ሕጂ ከናበይ ናብ ዝብል ኣተሓሳስባ ክመፅእ እዩ ግን ዝሓፈሻዊ ለውጢ ፕራይም ሚኒስተር ኣብይ ኣሕመድ ተጀሚሩ ዘሎ ነዚ ደንበ ተቃውሞ ብከመይ ይርእዎ ንክልተ ሰለስተ ረኪበ ገዳይም ኣዛሪበ ነይረ ብፅቡቅ ኢሎም ምክንያቱ ንሕና ንቃለሰሉ ድብናኮ ንሰላም ቅሳነት ራህዋ ህዝቢ ኤርትራ እዩ በዚ ዝብሎ ዘሎ ንድሕር መፅኡ ንሕና ዘለንበር ናይ ስደትና ንቅፅል ግን እቲ ሰላም ድሕር መፅኡ ሓፈሻዊ ንደልዮ ድሕር ለውጢ መፅኡ ንሕና ተረባሕቲ ንበረይ ተጎዳእቲ ይኮናን ዝብል እዩ ብዓይኒ ጥርጣር እንታሽሙን ኣይ ይርእዎን ኣለዎ ማለት እዮም እወ ድሓን የቀኒለይ ፅቡቅ መሊስካለይ ኣለካ ተረፈ እውን ካባታቶም ኣብ ተፈላለየ ግዜ እንዳዓደምና ነዝህሉ ኩነታቶም ኣብ ድመፅ ዘሎ ሰሙ ክንቅፅል ኢና ስለዚ ናብተን ካልእ ስዕባ ሕቶታት የከይሰገርኩ ከለኹ እዚ ብህዝቢ ተጀሚሩ ዘሎ ክጥቀስ ዝፀንሐ ብተደጋጋሚ ብሰፊዕ ህዝቢ ንህዝቢ ማለት ተኣኪቡ ንሰላም ንሕውነት ንሓድነት ከም ኣሕዋት ኢና ናብ ዝብል ልዕሊ ፖለቲካ ልዕሊ ባህሊ ልዕሊ ቋንቋ ይሕዋት ኢና ንሕና ሓደ ኢና ናብ ዝብል ስምዒታት ድኸይድ ዘሎ ኣብ ኢትዮጵያ ህዝቢ ንህዝቢ ዝገብሮ ዘሎ ምንቅስቃሳት ኣብ ከመይ ኩነታት ኣሎ ንስኻ ከመይ ትዕዝብትኻ ብቀረባ ኣብቲ ምንቅስቃስ ናይ ሰላም የለኹን ግን እዚ እውን ዝነበረ እዩ ብፍላይ ፕረዚደንት ነበር ግርማ ወታለቃ ግርማ ንሉ ጌርና ኣስመራ ከለዉ ንሶም ኩሉ ግዜ ዝደጋግሞ ዝነበሩ ነገር እዩ ሃይለማርያም ደሳለኝ ቅድሚ ካብ ስልጣን ምውራድ እውን ቀፃሊ ዝብሎ ዝነበረ ነገር እዩ ኣብቲ ናይ ሰላም ምሕዝነት ኣብ ክልቲኡ ህዝቢ ክጅመር ኣለዎ ዝበሃል ዝነበረ ነገር እዩ ኣብ 2009 ኣቢሉ ዝጀመረ እዩ እዚ ናይ ሕጂ ግን ሓድሽ ብኣወዳድባን ብመልክዑን ብትሕዝትኡን ብቅርፁን ማለት እዩ ምሁራት ብዙሓት ካብ ኢትዮጵያ ደለዎ ማለት እዮም ኣብ ኤርትራውያን ሸነክ እንድሕር መፂኻ ከዓ ንሩድ ምክንያት ተወሰኑ ስደተኛታት ካብ ደገ እውን ሓደ 4-5 ዝኮኑ ሰባት ኣብቲ ክጀማምር ከሎ ዝኣተውዎ ነይሮም ምስኣቶም ቅፅል ለው ድዮም ኣይቅፅሉን ኣይፈልጥን ስለዚ ኣብ ዋዕላታት ኣኼባታት ክሳብ ናይ ክልቲኡ ሃገር ደሳትፍ ናይ ታይካትሉ ናይ ደረፍትን ናይ ተዋሳእትን ዘለዎ ምቅራባት ክገብሩ እዮም እዚ ሕጂ ክነኣድ ዘለዎ ነገር እዩ
ምክንያቱ ትኩይናት ክኽፈት ከሎ ተዓንተወይ ዝበልኩ ካ ነገር ኣብ ክልቲኡ ህዝቢ ብጀካ እዚ ኣብ ክልቲኡ ውድባት ኣብ ሕወሓትን ኣብ ዝባዊ ግንባርን ዝነበረ ርክብተ ተዘይኮይኑ ሱር ሰዲዱ ኣብ ክልቲኡ ህዝብታት ከምዚ ዓይነት ርክባት ኣይነበረን፣ ኣብ ናይ እምነታት ኣይነበረን፣ ብበርጌሳዊ ማሕበር ኣይነበረን፣ ናይ ምሁራት ኣይነበረን። ስለዚ ፅቡቅ ጅማር እዩ። እዚ ግን ንበይኑ ዘምፅኦ ብዙሕ ለውጢ ኣይክህሉን እዩ። እዚ ካልእ እውን ከምዚ ዓይነት ተመሳሳሊ ምትታው ክህልዎ ክኽእል ኣሎ፣ ብፍላይ ኣብ ዳያስፖራ ብዓቅሚ ኤርትራን ኣፍሪካ ምሁርን ለባምን ትብሎ ዳርጋ ኩሉ ተሰዲዱ ብደገ ኢዱ ኣሎ። ስለዚ ኣብቲ ዓበይቲ ዳያስፖራ ሰንተር ዘሎ ከምዚ ዓይነት ፕሬጀር ግሩፕስ ክፍጠር ክኽእል ኣሎ። ፕሬጀር ግሩፕ ሕጂ ንክልቲ እዩ ማለት እዩ፣ ኣስመራ ናብ ኣዲስ ኣበባ እዩ ዝፈጥር። ነዚ ፅቡቅ ጅማሮ ከዓ መስመር ሒዙ ንክከይድ ይሕግዝ፣ ነቲ ተቋሲሉ ዘሎ ልቢ ከዓ ይፍውስ ማለት እዩ። ስለዚ ኣነ ብፅቡቅ እየ ዝርዮ። ኢንፋክት ኣብ ቀረባ ግዜ እውን ናይ ኩነታት የርኢ ምናልባት ዝፅንበሮ ነገር እዩ ዝኸውን። ይቀነለይ ዶክተር በራት ኣብቲ ድስዕብ ናይ ሎም መዓልቲ ቀንዲ ከመርእስተይ እውን ዝወሰድኮ ናይዚ ጉዳይ እዚ ቀንዲ ተጠቀምቲ እቶም ኣብ ማዓስከር ስደተኛታት ዘለዉ እዮም ኣብ መንጎ ኤርትራን ኢትዮጵያን ሰላም ክመፁ ከሎ፣ በንጻሩ ፀብጻባ ዘለና ድማ ካብ ኤርትራ እቲ ዋሕዚ ስደት ናይ ስደተኛታት ቀጻሊ ከም ዘሎ እዩ ድንገር ዘሎ። ትዕዝብትኻ ኣብዚ ከመይ ደሎ? ብተወሳኺ እውን ስደተኛታት ኣብ ከመይ ኩነታት ኣለውን እግሪ መገዲኻ? ዋ ፅቡቅ ትሕቶ እያ። ፅቡቅ ኣጋጣሚ ከዓ ንዓኻ ከዓ ዝገርመካ ቅድሚ ሰሙን እየ ተመሊሰ ካብ ጉንበት 31 ክሳብ ሰነ 3 ኣብ 4 እየን ዘን ኣብ ትግራይ ደለዋ ብፍላይ ካብ ክበሳ ድመፁ ተዓቂቦም ምለን ዘለዉ ዓስከር ስደተኛታት በፂሐ ማለት እዩ። ሸመልባታ ናይ መጀመርያ ድሕሪኡ ሕንፃፅ ድሕሪኡ ከዓ ዓዲ ሓርሽን ማይ ዓይንን ዝበሃላ በፂሐ ነይረ ማለት እዩ። ከም ተወሳኺ እውን ኣብ ከባቢ ዓፋር 3 ማዓስከር ስደተኛታት ነስ ዝበለ ኤርትራዊ ዓፋር ዝዕቀበሉ ኣሎ ማለት እዩ። ሕጂ እቲ ሓፈሻዊ ስእሊ ክበካ እቲ ቁፅሪ ዝኽብሉ ኣይክእልን፣ ግን ልዕሊ 100,000 ስደተኛ ኤርትራዊ ኢትዮጵያ ከም ዘሎ ፍለጥ። ካብዚኦም ኣስታት 30,000 ሓቢሉ ኣብ ኣዲስ ኣበባ እዩ ዝቕመጥ ናይ ከተማ ስደተኛ ተባሂሉ ሕጋዊ ወረቐት ተባሂቦ ንብሱ እንዳኽኣለ ዝነብር ማለት እዩ። ኣብቲ ዋሓዚ ስደት ክትከይድ ከለካ ኣዝዩ ኣሰካፊ እዩ። ሕጂ ምዝኽራማት ከም ንቡር እቲ ካብ ኤርትራ ድመፅእ ስደተኛ ዝቕንስሉ እዩ። ኣብቲ ዳታ ናይ ስደተኛታት ድመፅሉ ኣብ ቤት ፅሕፈት ናይ ኣራ ዝበሃል ኣሎ መንግስቲ ኢትዮጵያ ነዚ ናይ ስደት ኩነታት ዝከታተል ኤጀንሲ ፎር ሪተርኒ ኤንድ ሬፊጂ ኣድሚኒስትሬሽን ዝብል ማለት እዩ። ኣብዚ ናይ ሎም ዘበን ግን ኣብ ወርሒ ካብ 2,200 ክሳብ 2,600 ኣቢሉ እዩ ድመፅእ ዘሎ ማለት እዩ። ኣብዚ ሕጂ ዘስተባሃልናሉ ብዚ ናይ ሕጂ ብፍላይ ኣብ ዓዲ ንብሪ ጥቓ ባድመ ንጎ መቐበል ንቑጣ ኣለዉ መቐበል ንቑጣ ናይ ስደተኛታት ካብ ኤርትራ ምስ ዝገብሩ ማለት እዮም። ደድሕሪኡ ብባዮዳታ ዝህብሉ ብዚ ከባቢ ሽረ እንዳባጉና ዝበሃል ኣሎ ኣብኡቲ ባዮዳታ ምስሃበ ናብዞም 4 ተጠቀስኩልካ ማዓስከር ስደተኛታት ዝኸዱሉ እዩ። ኣብኡ እንዳሃለና 13 ስደተኛታት ይመፁ ማለት እዮም። እዚ ሕጂ ብዓይነቱ ዳርጋ ኣብ ዓመት 2 ግዜ እየ ዝኸይዳነ ፍልይ ዝበለ እቲ ፓተርን ዝረእኽዎ ማለት እዩ። መብዛሕትኦም ዝመፁ ካብዚ ናይ ከባቢ ንእዞባ ንሓይሊ ንእዞባ ማይምነ ንእዞባ ዓድኋላ ንእዞባ ፀሮና ብፍላይ ካብቶም ዝረኽብናዮም ካብ ማይምነን ካብ ናይ ከባቢ ምዕራብ ጉዝን ዝመፁ ስድራ ቤታት እዮም። ብምሉኦም ስድራ ቤታት ኣቦ ኣደ ሕንጫላት ቆልዑ ዝሓዙ ሓራይቲ ምክንያት ኢልና ርሓቶም ከለና ከም ቀንዲ ከም ደፋ ድርኺት ኢሎም ተቆስለይ ቅድሚ ሕጂ ዘይሰማዕክዎ ማለት እዩ። ካብ ስደተኛ ጥሜት ዓሚ ክራማት ኣይነበረን ዘራእቲ ፈኢል ገይሩ ማለት እዩ። እዛ ዓመት እዚ ከዓ ካብ መንግስቲ ትካቦ ዳርጋ ትበሃል ዓይነት ርድኢት ከም ዘይረኽቡ ካብ ማይ ዓሳ ዝበሃል ቦታ ድመፀ ቤተሰብ ዝሓዘ ስደተኛ ማለት እዩ። ኣብ 6 ወርሒ ሓንቲ ሳብ ርድኤት ረኪብና ብመንግስቲ ኢሉኒ 2 ትየኖ 3 ትየኖ ባ ከባቢ 15 ኪሎ ወዲ ዓከር ማሸላ ማለት እዩ። ስለዚ ቆፎ ምስ ፀንቀቐ ተስፋ ምስ ፀንቀቐ ከይፈተና ክንሰግር ወሲና ኢሎምና ዳሕራይ ኣብ ማዓስከር ማይ ዓይኒ እውን ብብዝሒ ስድራ ቤታት ኣብኡ ረኪብና ማለት ኢና ካብዚ ከባቢታት ድመፁ እዚ
ሐዲስ ስደተኛ ዝበለልና ሳተም እንደ ጊመውልና በተወሳኸ አንተ ያስተብይለ አቅሽሽቲ አቅሽሽቲ ኦርቶዶክስ አጥንት ደብሪ ብብዝ ሸዋት ሪበ ማለት እዚሁም ተወሳኸት ናይ ድርቂ የምጽዎ ከም ካልእ ምክንያት ከዓ ሓደ ብዲቴይል ዘዛረብኮ ነይሩ ኣነ ካብ ወዲ 12 ዓመት እዙን ካብ ካብኡ ሃይ ንድመፅሰ እዩ ብዲቁና ኢለ ጀሚረ ወዲ 55 እዩ ዝሕጂ ዝሰደደሉ ዳሕራይ ከም ክሽና 4 ዓመት ኣብ ዘገልገልኩሉ እምነት ብረት ንክዓጥቕ ኣይ የፍቅደለይን እምነተይ ክተት ዝብል ነገር ምስ መፀ ተደጋጋሚ ናይ ጥሜት እኳ ተፃወርክዎ ስድራይ ሒዘ ካሃደን ፈቲነ ኢሉ ናይ ዞም ካብኩን ኣብቲ ዳታ ዝረኣናዮ ዚታት ኣሎ ማለት እዩ ሕጂ እዚ ክትሪኦ ከለካ ናይ ባሓቂ ደሰክፍ ኩነታት ኣብ ኤርትራ ከም ዘሎ የርእካ ንድሕሪት ተመሊሰ ንሕና ተሰደድናሉ ምስ ክልተ ሓኻይኒ ዱብሰጊረ መፅ 2006 ንመስከረም ነይሩ ናይ ከተማ ስደተኛታት ኢና ከይድና ግን ኣብ ክልተ ወርሒ ናብ ሸመልባ ከይደ ነረ ሸመልባ ጥራሕያ ነራ ሽዑ ማዓስከር ሽዑብቲ እዋን እቲ ድመፅእ ዝነበረ ድሕርዚ ናይ ኪናዶ ክሳብ 2006/7/8 ዝነበረሉ ዓመተ ምህረት ናተይ ዕድመ ወይ ቁሩብ ንእስ ዝብል ቀዳማይ ካልኣይ ዙርያ ሃገር ኣገልግሎት ኣትሊስት 12 ክፍሊ ዝወደአ ወይ ናይ ዩኒቨርስቲ ትምህርቲ ዘሎ ናይ ቴስዓ ተጋዳላይ ቅድሚኡ ተጋደለ እዚ እዩ ነይሩ ኣትሊስት ንስደት እውን ሙሉ ዕድቂ ዘለዎ ማለት እዩ እዚ መብዛሕትኡ ዝበዝሕ ንኣሜሪካ ገሊኡ ንካናዳ ንኣውስትራልያ ከይዱ ማለት እዩ ኣብታ ሸመልባ ብብዝሕ ዘለዉ ሕጂ ዳርጋ 700ዊት ኤርትራውያን ኩናማ እዮም ብምሉእ ስድራ እዮም ዘለዉ ተወሰኑ ከዓ ትሪሰት ልመንቲ ዕድል ደይመፅኣሎም እዩ ድሒሩ ማይ ዓይኒ ዝበሃል ማዓስከር ክኽፈት ከሎ ስድራ ቤታት ብኩናት ተፀልዎ ከባቢ ማለት እዩ ዞባ ሰንዓፈ ፀሮና ከባቢ ዓዲ ቀይሕ ዓዲ ኳላ ንስታት ይመፅእ ነይሩ ስድራ ቤታት ብፍላይ ከዓ ትሕቲ ዕድመ ቆልዑ ትሕቲ ዕድመ ኣን ኣኮምፓኒድ ኤንድ ሰፓሬትድ ችልድረን ብሎም በዚ ናይ ዩኒሲኣር ማለት እዩ ካብ ዜሮ ክሳብ 17 ዓመት ዘለዉ ማለት እዩ ክሳብ ሕጂውን ኣስታት 3,000-4,000 ዝኾኑ ቆልዑ ኣለዉ ማለት እዮም ብሓንሳብ ብእኩብ የመሓድርዎም ኣብዛ ናይ ሕጂ እውን ካብቲ ሓደ ትረንድ ዝረኣናየ ማለት እዩ ኣን ኣኮምፓኒድ ችልድረን ኣብዚ ወርሓዊ ድመፅእ ካብ ኤርትራ ድፈስ ስደተኛ እንድሕር ሪኢካዮም ካብ 35 ክሳብ 400ዊት እዚኣቶም እዮም እዚ ሕጂ የሰምደካ እዩ ቅድሚ ክልተ ዓመት ናይ ዩኤንኤችሲኣር ፅብፃብ ረኪበ ነረ ብሽረ ከይደ ካብ ኣብ ቱርክ ደሎ ኣብ ጆርዳን ደሎ እዚ ህዝቢ ኢራቅን ሶርያን ዝፈናቅለሉ ማለት እዩ እቲ ፍሉይ ዝገብሮ እዚ ናይ ኤርትራዊ ናይ ስደት ፓተርን እዞም ብዘይ ኣላይ ድመፁ ደሎ ኣኮምፓኒድ ሴፓሬትድ ችልድረን ብብዝሒ ልክዕ ከምዝሳቱ እንታይ እዮም ዝብሎ ናይ ኢመርጀንሲ ሲትዌሽን ዓይነት ኢሎም እዮም ጠቕስቦ ብትናሃቶም ኣተናትና እዚ እውን ሕጂ ቀፃሊ እዩ ደሎ ማለት እዩ እዚኣቶም ከኣት ከለዉ ሕጂ እንታይ እዮም ዝገብርዎም ገሊኦም ምስ ቤተሰብ ቀረባ ገሊኦም ከዓ ኣብዚ ዓበይቲ ሃንጋራት ጌርካ ብኣለይቲ ይመሓደሩ ማለት እዮም ቆልዓ ብዘይ ኣላይ ክዓቢ ከሎ እንታይ ዓይነት ሂወት መራሃሉ እንታይ ዓይነት ፅልዋኸ ምፃሉ እዚ ብዙሕ ትንተና ኣብዚ ክገብረሉ ይደሊኒ ዳሕራይ እቲ ድፍኢት ሓፈሻዊ ክትሪኦ ከለካ ዛጊድ ዝነበረ እንታይ እዩ እዚ ኣይ ሰላም ኣይ ኩናት ሃዋህዱ ፈጠሮ መወዳእታ ድይብሉ ዕስክርና ዝደፍኦ መንእሰይ እቲ ድበዝሒ ድመፅእ ዝነበረ ማለት እዩ ምዝ ተወሳኺ እዚ ናይ እምነታት ምትእስታዊ ናይቲ መንግስቲ ብፍላይ ኣመንቲ ፕሮቴስታንት ጴንጤ ብዙሕ ድመፅሉ ዝነበሩ እዩ ኣብዚ ግን እዛ ናይ ሕጂ ዝብለካ ዘለኹ እዛ ናይ ድርቅን ናይ ጥሜትን ግን ሕጂ የስተብለላ ኣለኹ ማለት እዩ ካልእ ኣብዚ ዓዲ ሃሪስ ዝበሃል ማዓስከር ኣብኡ ዝረከብናየን መናእሰይ እውን ነይረን ሓንቲ ካብ ዓዲ ቀይሕ ኮሌጅ ኣርት ተማሃሪት ዝነበረት ዋል ከባብ ሰንዓፈ ኣፎማ ምክንያት መምፂኢ ኢለ ሓታ ከለኹ እቲ ዓይነት ናይ ትምህርትን ትፅሬት ናይ ትምህርትን ብዙሕ ክምስጠንን ክስሕበንን ኣይከኣለን ዝሓሸ ትምህርቲ ረኽብ ክልአ ናብ ዝመፅ ትብል ያ ካልእ ካብ መንደፈራ ድመፀት ኣባል 27 ሃገራዊ ኣገልግሎት ነጥቢ የምፀትን ትምህርታ ክትቅፅል ኣይከኣለትን ኮብሊላ ኣብ ናይ ስድራ ቤት ናይ ሙዚቃ ታሽሙ ድሸይት ኣብ መንደፈራ ትሰርሕ ነራ ማለት እዩ ሓቢያ እዚ እውን ኣብዚ ዝሓለፈ እዋን ትካላት ዝዓፅውሉ ዝክሪ ትኸውን ኢኻ ጆን ዓመድ ሂሮ ሓቀይ ብብዝሒ ትካላት ካብቲ ክሕዝኦ ዝግበአ መላዓል ናቕፋ ሒዘን ተባሂለን ኣነስመራ ጥራሕ ዘጋጠመ ኢ ዝመስለኒ ነይሩ ክትነግረኒ ንኮላ ከዓ ካልእ ዘሕዝንን ዘደምፁን ፍፃሚያ ነጊራኒ ማለት እዩ መንደፈራ ዘጋጠመ በቲ ዝነበረ
አዋጅ ከባቢ ክልተ ሲሶ ትካላት አመን ድፈራት ዓፂላ ሓደ ትሳት ሰርሓሉ ዝነበረት ማለት እዩ እቲ ዘደንፀወኒ ግን ዳጥሕና መን ድፈራ ኩለን ተዓፂን ብጀካ ሓንቲ ነዚ ሓደ በዓል ጥሕና ዳርጋ ሽሻይ ፈጢሩሉ ኢኻ ትብል 24 ሰዓት ክሰርሕ ጀሚሩ ግን ቁሩብ መዓልቲ ከይሰጎመ እንተ ሞተረን ተገለ ተበላሽ ድሕሪ መን ድፈራ እንዳጥሕና ይነበረን ህዝቢ መን ድፈራ ናበይ ከይተገዲዱ እንችኻወዱ ስራት ሸነ ኣስመራ 10 ኪሎ ሜትር ዘላ ዓዲ እኽሊ ሒዙ ማለት እዩ ኣብ መንጎ ዳሕራይ ዕሪዋ ንስቲል ንሱ 24 ሰዓት እንዳሰርሐ ገዲፈ እያ ትብለን ዘላ እዚ እውን ከም ድፊኢት ትሪኦ ማለት እዩ እዚ ኣብቲ ወፊርካ ትሰርሓሉ ርብሕ ኣታዊ ትረክበሉ ዘይምርካብ ማለት እዩ ካልእ ዘርእኽናይ ሓንቲ ደ ኔራ ካብ ከባቢ ኣስመራ ፃዕዳ ክስታን ድመፀ ሰለስተ ደቂ ሒዛ ንምንታይ መፂኺ ኢለ እያ ንሳ እንታይ ኢላ ሰብኣይ ኣብ ደገ እዩ ደሎ ንሱ ብሰደላ ሬሚታንስ ዝነብር ነራ ማለት እዩ 2300 ሰደላ ይፅቡቅ ደቀ የንህር መነባብሮ ይኽእል ነረ ምዝ ናይ ሸርፊ ደሎ መጠን ግን እዘይ ተጋጌ ሓንቲ ዶላር ናብ 17-18 እያ ዘላ ምስለኒ ኣብ ዓድና 16 ምንም ገብር ኣይከኣልኩን ኢላ በዓልቲ መንግስቲ ተቆፃፂሩ ስለዚ ናብ ኢትዮጵያ ሕለፊ ኣብ ኢትዮጵያ ተን ዝለመድክየን እንዳሰደድ ኩልኪ ናብራ ክትገብሪ እዚ ከዓ እንታይ እቲ መንግስቲ ኣውፅዎ ዘሎ እዚ ኣዋጅ ማለት ዩ ካብ 3,000 ንላዕሊ ናቕፋ ሓደ ውልቀ ሰብ ዋላ ገንዘቡ ይኹን ከንቀሳቀሳ ይክእልን ዝብል እዩ ካልእ እቶም ዝበዝሑ ስድራታት ድመፁ ንሪሰትልመንት ማለት እዩ ናብ ሆላንድ ናብ ኖርዌይ ናብ ስዊዘርላንድ ናብ ጀርመን ሪሰትልመንት ወዲኦም ዝኸዱ ስድራታት ውን ረኪብና ሓደ ቦ ካብ ከባቢ ዓረት ከባቢ ዓዲ ቀይሕ 7 ደቂ ሒዙ ድመፀ ወደይ ወዲ ኢለይ ኣሎ ብሆላንድ ከምዚ ኢለከይደ ከምታት ከኣሎ ማለት እዩ እዚ እቲ ሓፈሻዊ ትረን ዘሎ ክትሪኦ ከለካ ሕራይ ሕጂ እንታይ ይመስለካ ኣብቲ ስምዒታት ናይ ስደተኛታት እውን ኣብ ክልተ ተመቕለ ይመስል ንሱ ድማ እንታይ እዩ እቲ ሓደ ናይ ሰላም መገዲ ብምኽፋት ፅቡቅ እኳ ተኾነ ድሮ ዓዶም መነባብሮኦም ገዲፎኦም ናብ ሓደ ማለት እኹል ማዓስከር ደይኮነ ቦታ ተዓቂቦም ከም ስደተኛታት ኮይኑ ተመዝጊቦም ኣብ ዘለዉ እዋን ናብ ዝሓሸ ሳልሰይቲ ሃገር ንክሰጋገሩ እዮም ትፅቢቶም ሕጂ ብናትካ እምነት ወይ ትፅቢት እዚ ናይ ሰላም ኩነታት ኣብ መንጎ ኤርትራን ኢትዮጵያ እንተተቃላጢፉ መጻኢ ናይ ዞም ስደተኛታት ከመይ ኮይኑ ስማዓካ እዚ ከቢድ እዩ ጆን ከቢድ እዩ ሓንቲ ነገር ምስታ ታሳልሕ ካልኣይ ስደት ኢትዮጵያ ከም መንጠር ባይታ እዮም ትቀምላ ዋላ ሱዳንን ከም መንጠር ባይታ ጌርካ ንሊብያ ጌርካ ማእኸላይ ባሕር ስጌርካ ናብ ኤሮፓ ኣብዚ ሕጂ ዝኸድ ኩሉ ቀኒሱ ከምቲ ቅድሚ ሕጂ ዝነበሮ ኣይኮነን እዚ ሕጂ ንርእሱ ፕሬጀር ፈጢሩ ቲ ማዓስከራት ምክንያቱ ተን ገበርቲ ሰናይ ማሕበራት ምዝ ደሎ ናይ ዶነር ፋቲግ ብዙሕ ምንቅስቃስ ከምቲ ናይ ቀደም ይብለንን ናይ ገዛውቲ ሕፅረት ነይሩ ምክንያቱ ነግረካ ነረ ኣብ ማይ ዓይንን ኣብ ዓዲ ሓሪሽን ኣብ ሃንጋራት እዩ እቲ ህዝቢ ዝዕቆብ ዘሎ ናይ መጀመርያ መፃኢ ገዛውቲ ክረክብ ኣይከኣለን ምክንያቱ እቲ መንእሰይ ገዲፍዎ ዝኸይድ ዝነበረ ቅድሚ ሕጂ ቁርብ ዝሕትል ኢሉ ኣሎ እቲ ተስፋታት ከምዚ ንፈልጦ ማለት እዩ ፎንሴካ ናትኩም ናይ ኤሮጳ እዚ ናይ ቦርደር ፖሊስ ምስ በዓል ስርዓታት ናይ ካርቱም ናይ ኣስመራ እውን ዝገበሮ ኣሎ እዚታት እዚታት ምዚ ናይ እዞም ትራፊከርስ ጥብቅ ዝበለ ምቁፃር ምስትፍቲ ሜዲተራንያን ተፈጢርዎ ዘሎ ምዝ ብኤሮጳ ዘሎ ሓፈሻዊ እዚ ዜኖፎቢክ ዝኾነ ፖለቲካ ናይ ስደተኛ ምፅላእ ንሱ ቀኒስዎ ኣሎ ግን እዚ ናይ ሰላም ኩነታት ብከመይ ይፀልዎ ንዝብል ኣብዚ ከድ ክዎን ማዓስከር ኣብ ዝረከብናዮ ሓንቲ ሕቶን ሓታ ነራ ሳይ ንበረ ፃዓዳ ሓታ ማለት እያ ዋት ዊል ኢትቴክ ፎር ዩ ቱ ሪተርን ቱ ኤሪትርያ ንዓድካ ክትምለሲ እንታይ ዓይነት ለው ትፅበ ዳርጋ 100% ዝብል ትዝልስልና ዝነበሩ ሰላም እያ ሰላም ተሃሊ ድኣ ምለስ ሰላም ተገይሩልና ድኣ ንምለስ እንታይ እያታ ሰላም ሰላም ዳኣ ሰላም ሕጂ ዝመቸም ናይ ሓደ ፃዕዳ እምሮ ክርድኦ ይክእልን እዩ ንዓይታ ሰላም እንታይ ከም ምኳና ርዳኣኒ ግን ካብ ናተይ ኣፍ ኣይኮድ ዘልየ ዘሎ ንሓደ ፅቂጠ ምስ ተዛርብኮ ነጋሽ ይበሃል ኣባል ቀዳማይ ዙር ሃገራዊ ኣገልግሎት እዩ ቅድሚ ክልተ ወርሒ ይመፅ ኣብ ሱዳን ትካሉ መንግስቲ ሱዳን ምስዓፀወሉ ናይ ህግደፍ ምትእታው ኣለዎ እዩ ዝብል ኣብዚ ሓድሽ ዓዲ ወዲ ክሪያ ከባቢ እዩ ኣብ ኣፋሕትርትር ክብንዋ ሰላም ዳኣ እሞ ሰላም ንጎ ተሲእኻ ወፊርካ ሰሪሕካ ብሰላም ትምለሰሉ ዓድኻ ሕግን ስርዓትን ዘለዎ ንብረትካ ትውንን ደልካ ክትሸይጥ ሓዳ ክትገብር ኣለካ ንዶመቸም ኩሉ ይዝርዝሮ ማለት እዩ እዚ እቲ ግን በዚ ደሎ ኩነታት
بزدلو نهار قصيلو سلام تمزي صباح نقوغ مدلا سدتنيان عدو ندهريل كان لغن أبزي عاب حتو ملكتها لني نزي دا سكفن مغنياتو هادي مغي غيدو وانتبل سوية سكفك مغنياتو ازيز سدد دلو مبزحتو دهاري خايز نقر كوخا ايزر تعت عدميو ايزر دي تمهاريو ابتعد قديفو دا مزد دلو دراخ ونتهات كاة مسرت اوت بوليتيكا وترحونا يكونن كنت قطاونا له تحسمونا له نيش تي تسفان حد يتفطير له كما غير محمدلس ايش تي حيزه محمدلس زبل وش تاو دريختونا له لذي نو زخبيدي كبيدي زخ حسب الدرو وتاشموين كنت اطعنو ما سكاف زغونو سبات وزعات يمناو مالت بقصالي نسخاو تفلط حدا حجي شمو لي طاسوسب يدول لي مو رغبني انت يوحنس بجاه عندو قال قبر يدبلني تاين احنا قبر ايفل دي نو وانا كتما سدتنيا اي ابتي كتما اديس ابا يدلو اقولو منكم يبلي بتوصاغي قالوت كا نزي بتفلاليا كم بعل دكتور الغانش غاندي اذا امسلان وصاي دغبر ام سلاطاتون او بحرر تايم تصبايو غنا اتي مسرح تحلالخن ليلانغو ليلان دلو ويو نيبلي انت تعجبتك أبتي نحك منا دغلة شنغري أبتي معسكر يعني أقول زبال حك منا له لا يدخلني خاقن مزعق منا يزي هاقر ريخا بفل لايكا مستسدتني تعاقب له دول خبابي أبقى طير زنبر رواي دول خبابي أبتي معسكر سدتني حد دول حك منا زحشر لي إنفاكت مبزحتو تخبابنا ومسي زحكا زحجي بمقرد زي عانتويز نقول قخاني منقستي إتيوبيا ناي سدتني تنتملستن زقال لتكاد بحاقين نفسات توديهم بصرح لي قال قال إرتوانون أبزن حكمنا تعد صرح له سلزيت مسرت أو طلب زمال يبه علي أبتن مع عسكرات فتح من زيك الكا نتقرب هذا الله كتماشرة أقول لغم ذري جنال هوسبيتال كاو بزي تقالغا باتي سرعناي ريفرال مسرح مالتي ني عيد الرب مقالة أقول لغم ذري جنال كوينون بي ريفرال نم أدي سابا ولا بزلغ هوسبيتال أن السرح اللون دمو سدتنياتات كستاين قبرينا أبزنا كتما عند هرمسيها كل تعينات عنده. ناي كتما سدتني أتا بوق عند هريني سيارة فلتك خوينو مجد أرى ناي نصح من النار لك. إذا قال يبى علوج مس عند هركوينو جن زي حجاو عند هركوينو أبتنا حك من ناز بلك هذا اللي هو ناي سدتني كبرج أيه اللي. هدي فولي زغون ناي الناس أجمع هاللي وما عند كانوا بزعاد مفتح هركبوا له زي كل تزي كوينو نو. أنا حك من ناز ملكت زي أز جاس كاف تبلو نجر أي رأخ. أنا بزقربة عجزية كدي في إمبري بكل تشحن شو مونتن كسب كل تشحن عصير تغلطن زنو برا اللون ناي هذا خذ عروتي كلينيكات أو قين ناون بقولن تاتا شو من جبر نيرنا مالتي ناساتهم ده حق جزنا زوم عروتنا يتم بعين مالتي لزوج حاسة كافي كونت كان من بعد زناي دكتور الجانش بمجدي كاريتا سيار خيبات تنتن عدل مثلا نجي قاعلة قلي ناي حمش تم يتعدلاتها حجنت هاي إتي دليت هاللو مية تشح سدتني هو تصدلي دللو بزي هجي أفتيتو ماني زخيب دللو إزري أدللو تمسرح كل جزي perfect خون أي خلني perfect خون أي خلني يعني أبتي قداي اللو خلون جن بقرا بس لازم كاتعته لو دللو قداي مالتي in fact دكتور ألغانيش مجدي خون مستمس أسر حدللو وأسبات خود اللوم تبلوهم ده هاليوم كيوم سي على ليهم نجورنا زبونون على لغة سلست جزي بأي وجن ناي كدنك خيد اللو تقول له حجيب زد رؤسه كافي ماني خيد اللو كله خيد اللو جنز خونه وصعد اللو كم زدك جي 15 نابن تحجي مش عندك ولا الدم ستأسو بزد مزة مبزحته إنه قاس بق عبد الكوينو ناي أمريكا ناي كندا ودي إنز غداين مو نعاتا كده من التتوان زبل ريتو ذهب كله نيرو مالتي سلزن تأ إذا حمش تني تعدل سين خندي أخذ كون جن حسب مو هو أنا كنت هاي مالتي مثلك يا دكتورة الو حجي زد بلاك هذا مو سبك نقرك هاي ود زودد بعل الو حدا نبارت قاعد علي هو حجي زه بعلو اتناي من قصي توب يحكم من هذا رجعون ندق ريفري لوني تقول له أبو زخن قبرن نقر يلبون يلو أمونغو سقاي موتني وات النات ما نعلس ولا انتاي مود أني ما لتنا أش من ساعة قدن ديوم دك جي 15 ويك كارلوس سبسلت أنا تكوينهم قدم مزرلو زي أحد تايدا تخون دلا جون كبيديو ميزان أيناي لك أيناي سدتنيا تي بيرفكت كل ما لي خيد اللو قبل سي كبيدي نعيت أنا غير كان نحجي ناتي إيشتي تأخذ له غمزي سنتيمنت دلنا اللو نو
ሚዛናዊ ክኸውን ኣይክእልን እየ ነቲ ዝፈልጦ ነቲ በደል ኢል ኣነ ዝሓስቦ ነገር ናብኡ የኸድሉ ማለት እዩ ናይ ሬፈራድ ኢልካ ንኖ እታ ብመገዲ ዩንኤስሲኣር ዝነበረትላ ናይ ሜዲካል ቦርድ ትበሃል ኣካይዳ ሜዲካል ቦርድ ሕጂ ኣብቲ ገሊኡ ስደተኛ ዘይምርዳእ ኣሎ ሓደ ሓኪም ፀሓፈልካ ሜዲካል ቦርድ ማለት ኣይኮነን ሜዲካል ቦርድ ኣብተን ዝዓበያ ዘን ኣብ ሳልሳይ ልብል ተርሻር ልብል ኢንስቲትዩት ዝበሃላ ናይ ሕክምና ኣብኡ ከድካ ብዙሓት ሓካይን ፈሪሞምልካ ኣብዛ ዓዲ ንዓኻ ዝኾነ ሕክምና ስለዘለ ኣብ ደጊ ኢኻ ትሕከም ኣብ ደጊኻ እንድሕትጥቀም ኮንካ እዩ እዚ ከ ኣብ መገዲ ዩንኤስሲኣር ኣዝዩ ተሓላለኸ ክስታይ ዘለዎ እዩ ሓደ ኣብ ግምት ከተእትዋ ዘለካ እቲ ሪሰትልመንት 2006 ንሕና ክንመፅእ ከለና ክሳብ 2009 ዝነበረሉ እዋን ፅቡቅ እዩ ነይሩ ብፍላይ ኣብ ዝሓለፈ 2 ዓመት ግን ዳርጋ የለን ኮ ክትብል ትኽእል ኢኻ ብፍላይ ከዓ ድሕሪ ዚ ናይ ሓድሽ ምምሕዳር ምቅያር ኣሜሪካ እዚ ትራምፕ ትብሎ ሰብኣይ ካብ ድመፅእ ከዓት ናይ ኣሜሪካ ኣዝዩ ነክ ዝተወሰና በዓል ካናዳ ዘን ስካንዲናቪያን ኣውስትራልያ ክወስደ ኣለኩ ዝበዝሕ ዚ ካናዳ እያ ትወስደላ ማለት እዩ ኣዝዩ ነክ እዩ ሕጂ ፀቕጢ ኣብዚ ከዓ ክትሪኦ ዘለካ ኣብ ኢትዮጵያ ብሰዓት እዚ ክንደይ ስደተኛ ኣሎ ናይ ኤርትራዊ እየ ዝዛረብ ዘለኹ ኢትዮጵያ ኣብ ሰዓት እዚ ልዕሊ 1,000,000 ስደተኛ ኣለዋ ናይ ሶማል ናይ ደቡብ ሱዳን ኣብዛ ጋምቤላ ትበሃል ዓዲ ልዕሊ እቲ ህዝቢ ጋምቤላ ከም ምምሕዳር ሓንቲ ሪጅናል ኣድሚኒስትሬሽን እንዳ ስደተኛ ኣሎ ኣስታት 400,000 ነባሪ ማለት እዩ ወዲ ዓዲ ልዕሊ 700,000 ዝኸውን ከዓ ስደተኛ ኣሎ ካብ በዓል ሩዋንዳ ካብ በዓል ኮንጎ ካብ በዓል ቡሩንዲ ዝመፅእ ስደተኛ ኣሎ ናይ የመን ስደተኛ ኣሎ ስለዚ ከ ኣብ ግምት ከተእትዎ ኣለካ ማለት እየ ድሕሪ 2006 ኣብ ኢትዮጵያ ድሕሪ ምስጋርካ ኣብዚ ሕጂ እዋን ናይ መወዳእታ ኣብ ናይ ሕክምና ኣብየ ናይ ፍሉይ ዓውዲ ኢካ ትነጥፍ ዘለካ ብምባል ክዓፅዎ ካብቲ ኣነ ኣትየሉ ዝነበርኩ እዚ ናይ ስምረት ንድሕር ጀሚርካ ገና ብጅምሩ ብዙሕ ግዜ ውንዕሊ ኢልና ንኾኑ ኢና ኣብ ኣዝማሪኖ እንቲ ዝነበረ ሽግር ከም ሓንቲ ኣርቲክል ለፅሒፈ ነረ እቲ ግዜ ኣያኸለን ቤዚካል ንሱ እዩ ሕጂ ልክዕ ከምቲ ኣብ ናይ ዞማያታት ናብ ድንበ ተቃውሞ ዝነበረ ምልክዓው ኣብቲ ናይ ዓሌት ፖለቲካ ናይ እምነት ፖለቲካ ኣሎ ማዕልቦ ዘይተገብረሉ ከምዚ ብኢትዮጵያ ተቕሰልካ ዝነበርኩ ናይ ስሳታት ናይ ሰብዓታት ሓደ እዩ ኣብቲ ክበፅሖ ዝግብኦ 4 ነጥቢ ዘይተገብረሉ ፖለቲካ ኣሎ ናብኡ ናይ ምስሓብ ተንደንስ ነይሩ ካልእ ከዓት ፖለቲካዊ ብስለት ካባና ጀሚርካ ብፍላይ ካ እዞም ንኣሽዋሕትና ከዓ ንፖለቲካ ክትነጥፍ ኮ ሆሆይልካ ታት ወይኮነ ፖለቲካዊ ብስለት እውን ኣድልየካ እዩ ኣይነበረን እቲ ግዜ ኣኸለን ናይ ኩላህና ጉድለት እዩ ነይሩ ናይ ክሶ ናይ ክስቶ ክትብል ኣይትኽእልን ኢኻ ከምቲ ዝተሓሰቦን ተተለመሉ ናይ ከደን ተሓብትንኣት እዩ ማለት እዩ ሕጂ ብፍላይ ኣነ ቁሩብ ዝሕዝነኒ እንታይ እዚ ኣብ እስራኤል ዘለዎ ስደተኛ ከባቢ 30,000 ስደተኛ ምሕሰቦ እዚ ምስቲ ዘለዎ ኩነታት ካብ ሓደ ክሰጥም ዘይከኣለ ንልክዕ ምክንያት ንድሕር እቲ ኩነታት ዝነብረሉ ጥጡሕ ዘይኮይኑ ኩሉ ግዜ ናይ ወዲ ሰብ ተንደንስ እንታይ እዩ ናብ ምንፅርፃር ኢካ ትኸይድ ናብ ባእሲ ኢካ ትኸይድ ምክንያቱ ስትረስ ዝፈጥሮ ነገር እዩ ሓደ ከዓ ትብዓዲ ሒዝካያ ትመፅእ ነገር እውን ኣሎ ዳሕራይ ምናልባት ንድሕር ሓራይ ክምለሳ ኣፍቲ መዛዘሚ እንታይ ዓይነት ዲሞግራፊክስ ኣለና ንድሕር ኢልካ እዚ ድሕር ናፅነ ተፈጥረ ጀነሬሽን እኮ ተበዲሉ እዩ ናይ ባሃቂ ጆን ስለዚ ትበደል ምስ ትምህርቲ በሎ ምስቲ መንፈሳውነት በሎ ምስቲ ናይ ከቃርበካ ዝኽእል ኣሎም ዶቲ ኣብ ርእስኻ ተሓሳስበካ ባህልኻን እዚ እዚታት ኩሉ ሕጂ ምስቲ ኣብ ስደት ዘሎ ሕማቅ ስትረስ ኩን ሃዋሁ ናብ ከምዚ ተኸደኣነ ኣይገርመንን እዩ እምበር ብዘይ መንእሰይ ዳኣ ሞኮ ተዓዲኮ ክትምለሳ ይትኽእልን ኢኻ ኣብዚ ሕጂ እቲ ማእኸላይ ዕድመ ይክሽከም ዘለዎ ተሓላፍነት ኣብ ምእላ እዩ ኣብ ምኩስኳሱ ኢንፋክት ምዞም ኣብዚ ዘለዉ እዞም ጋዜጠኛታት በዓል ተስፊት ኣብርሃም ማለት ኢኖ ነዚታት ኢና ንዛረብ ብኸመይ መገዲ ክንቅይሮ ንኽእል ብኸመይ መገዲ ነዚ ሕጂ ፖለቲካ ብምስባቅ ጥራሓ ዘይኮነሲ ዝኾነ ናራቲቭ ከተምፅሉ ክትክእል ኣለካ ሃሙን ቀልቡን ትርግታ ልቡን ድስህብ ተስፋ ዝህብ እዚ ሕጂ ከቢድ ፃዕሪ የድልዮ እዚ ናብ ሓደ ናብ ክልተ ሰባት ዝግደፍ ዘይኮነሲ ሓፈሻዊ ከም ሃገራዊ ቁስሊ ምሕዋይልካ ተምፅኦ ነገር እዩ እምበር እዚ መንእሰይ እዚ ንድሕር ብፍላይ እስራኤል ድሉ ንድሕር ከሲርናዮ ተዓዱን ክትከስራ ኢኻ ምክንያቱ ምስ ዋሓደ ህዝቢ በል ምስቲ ብስደት ዘሎ ዓቕሚ በል ኣብ መንእሰይ እንድሕር ኣብዚ ሰዓት እዚ በዚ ዝብለካ ዘለኩ መገዲ ንድሕር ክንወዳድቦ ዘይክኢልና ካብዚ ኣዕናውን ናጥፋ ዝኾነ ዘለካ ዶ ፀቢብ ዝኾነ ናይ ፖለቲካ ናይ ካልእ ኣረኣያ ንድሕር ክወፅእ ዘይክኢሉ ናብ ዝገደደ ሓደጋ ኢና ንኸይድ ባህላየ ኣራይ ጆን ክብረትሃበለይ ኣብ መጨረሻ ግዜ ተሂብካኒ ፎካስ ገይረ ክዛረበለን ዝደሊ ነገራት ኣለዋ እንታይ እዩ
هجي يزدلو كلتش هن عسر شمونتن عم تمرت ندحل بلسي لنا نرأيو حد حد جزي انتهى له مثلك أبزي أنا سر حد حكمنا حنت بهالالا if you look too closely at the tree you will lose sight of the forest إن شاء الله كذا مايكروسكوب different تفعل عليا لينس يندلوا تحتي تحنتي بربعة تعبيلك مالتها تحنت بمية تعبيلك تحنتها بربعة مية تعبيلك جبت عبين دهر ترى اللغة نتسيلي خاطريو تخباب دلو نايتريوني خا اجتاه لك زي حجي مسي دلو تبو وركاو قاتامي نسلام جزي اللونو جزي اوز اخلو خوين سمعان قن عجون دهر افتيتنا افتابا دمت راح اندهر قوينا ابتخالي تصبتنا اندهر اندهر قوينا ابتصلنا تراح اندهر نتوكر قوينا ترياليتو كتف اناي رياليتو كو حقته بلوكو حقيقه تزاربو تصحفلو حقيد مسلكا كن مسرتو تحسكا زعبخا نغير تتذكروي حقي افت بوردر يادلا وحقها بعدي ادلا حق زبلكا دلهي زخاب افتراز وحزدل حزبي نسوي تحسمو كوين فولتون تاي الله تا غزا ينفلتان تابعفم تزاربو ادلا بياتوم حجي دارغا خمزي تيب اوف ذا ايسبرغ ان انريو دلنا نبت رياليتي فولتوننا يزنا هنا بوليتيكا خي اب رياليتي زتو كوردي دهريل كاني نو አይኮነን ምናልባት አብዛል እንደን ሄደ ተዛረብኩ አንተ ዝክራ ሆንካ ነው እዚ ባድመሲ ዝብል ለዕሊ ወድ ሰብ ክብሪ ኮነን ባድመይ ለተዛረብኩ ነው አንተ ሀገር ዶበድ ሊያ ሙሉ በሙሉ አምኑሊ መንግስት ሊያ ግን ለዕሊ ደቡን ለዕሊ ባድመን ተዝብ ከገድሳ ከዳሉ ተሀገር ታይ አይነት ህዝብ ለና በኤርትራ ብሰዓት እዚ هجي ابزي عواتي ازيو هيت الدخونه تاخات ولو ديسكشن مك يارات ينيرو ان فاكت كصحفلكم يلي دد هري طفي زناي ابي حاجي مسمصه مالتي ادخاو حجي زرا اخو انت ايت فوكس ابادنا يدلون بري ابتي رياليتي يلن ابت حقي يلن ابي ارتراتي عينت كنتا تالو نهريل كاني ازي انتو يتوسكلكا نروسو ناي غلصوني هجي ندحريت مون ملس تسعان حد انت عينت هاو هون يرو بسمرا جو نا بسمرا بأغرون بأيرن زعطينيو تزبي تزنبري نيحاقوس هواهو تزكر إخا تزنبري تسبيت قدميت نرأخا تزكر إخا حجيب كلتاش عن عصر شمونتن كم يالوجو منال بات كدمت مال سميع إخا تخوني إخا كأميريكا سرعة ترامب إرترا دي بورت غبرو أبقب صبت نفس قطل خطنا إرترا وعد خيواتو عرخ انتي عدنا سلينا لنا منسى حق يكون عنده وصدله زانا يبي حجي ادمان يا خرياز نبرتي ما نترد دائما مثلنا انا فرق غرو ما قادر دات وسب اي شيء ماش تو قلعو اب حدا قال تخلص هو تشكينو تبلو حجي نغليو لك عندهم مسترف ندهم سنندف فرق غرو زات وي ولاد ما تشم ابكم زاتو كتبنا نواري غند منتاي نتي دول هو هون مقيار كوي نزا هذا منت من زي هذا ملو نحنا نزم نسي بزعباز بيتيوبيا دمسينا نزارو دلنا قنا بزعاد انتا يبلو انتا ببولي انتا ببالي يبهالو بولي دوصالو بالي دوصالو كا بسمرا غا نايب بي حاجي عدمي ولا دلو دي بسمرا بسنبل بي ايربورت وزي هاسبورت هيزو تزكا قالو خا اقرو وصالو كافيلو كلتشحن عموش تميت دولار كساب سلستشحلو نازي خفيل كات قدف ضوها ادلا بيرترا حجي منيت لوتي يز بلاك ادلو خنو ابزغر يلنا ابز حجي منيت جامو تصاو دلو حدا تيب تناي فساتا سبعاتا بوليتيكا زنبره اب عد دلو لبونا دلو انتي عينت هاجر فطيره قبل كدالو تسعان حدن ناصنت ايرترا زيكونه ني صنبل عوتي ناصنبيلنا جون انا حجي ملسي دخري اخولخو نعوتي ناصنبيلنا نمبر نو نهار تايكونن ناصنبيلنا تسعان شمونتن كساب كلتشيح زنبرا خيناتون تذكري إخات زنبرا هواهو عمتوي دولوز كل كايت مليسي مزاني أب كلتشيح سياس واشنكتن زخدر لغمي دينيرو أبزبانو أبزبانو مسقيلوم ديكون هو زبلوان هيرو انتان عوات نيرنا خلتشيح كمزيح جنسولو دلنا نسرعة مزعرنا نو عواتنا نيرنا مدريت سبعة وحرنتا يكون سبعة وحرنت قن ندحريت مرسل كان تحريقها نوي تاريخ كميل مزيح هجي قن نو
ህዝቢ ንብሎ ኣጋጣሚ ሕጅታ ኣብዚኣ ቀረና ብግድላ እና ለናይ ሰላም ሃዋ ክመፅ ኣላ ብኸመይ ጌርና ግን ንንከባኸባን ብኸመይ ጌርና ከዓ ብዝግባእ ንብፅሓ እንተሕሊልና ግን መን ንመን እዩ ትሰላም ትበሃል ሕቶ ኣብዚኣ ሕጂ ብዝቀረባ ግዜ እዚ ኤሪትራያን ሌበር ፎርስ ሳርቤይ ተገይሩ እዚ ኣብ ማእቶት ድዋፍ ፍራዕ ዓቅሚ ሰብ ኣብ ኤርትራ ኣብ 215 16 ተገብረ ኣዝዩ ሰፊሕ መፅናዕቲ እዩ ማለት እዩ ናይ መጀመርያ እዩ ኣብ ኤርትራ ንሱ ዘብርሃለይ ሓደሓደ ሓቅታት ኣሎማ ኣይወንቲ ሸርኢት እዚ ሕጂ ሚኒስትር ዕዮን ሰብኣዊ ድሕነትን ሃገራዊ ልምዓት ሚኒስትር ነይርዎ እዩ ዞባ ምሕዳር እውን ነይርዎ እዩ መንግስቲ ኖርዎ እዩ ኤንዲፒ ዝመበልዎ እዩ ነይሩ ሞ ኣብ ጃንዋሪ ኣብ ወፅያታ ወረቀት ናይዚ ዓመት እዚ እዚ ሕጂ እንታይ ዓይነት ህዝቢ ኣለና ኣብ ኤርትራ ንተሪልካሲ ዳርጋ ልዕሊ 80 ሚእታዊት ክትብሎ ትኽእል ትሕቲ 40 ዕድመ ደሎ እዩ ትሕቲ 40 ዕድመ ካብዚ እቲ ሓደ ነጥቢ 3 ሚሊዮን ትሕቲ 13 ዓመት ደሎ እዩ ጆን ካብዚ ትሕቲ 13 ደሎ ዓመት ንትምህርቲ ክከታተሉ ዝግብኦም ካብ 5 ክሳብ 13 ደለዉ ንድሕር ወሲድና ኣስታት 25 ሚእታዊት መባእታ ቤት ትምህርቲ ኣፍ ደገር እዮም ኣይፈልጡ መሰረቱ መባእታ ቤት ትምህርቲ ካብዚኦም ኣብ ሽቅሎ ደለዉ ክንደዮም ልዕልካኒ ካብዞም ቆልዑ ቻይልድ ሌበር ከባቢ 21 ሚእታዊት ህፃን ዝሽቅለሉ እዩ ንምንታይ ኣብ ኣሰካፋ ዓይነት ናይ ስራሕ ኩነታት ደሎ ሽቁሎ ኣልቦ የለኝ ዳርጋ ዝብል ገርመካ እቲ ሓደ ሓደቲ ኣብኡ ደለዉ ሪፖርት ክትሪኦ ከለካ 77.5 ኢምፕሎይድ እዩ ዝብል ኣብ ስራሕ እዩ ደሎ ዝብል ግን ካብዚ ከዓ 57.4 ኣብ ባል ንረብድ ዝኮነ ተኣፋፊ ዝኮነ ስራሕ ተኣፋፊ ትብሎ ስራሕ እንታይ እዩ ከምዚ ጉሊ ትብሎ ኣብዝዓደገ ምሻል ደካ ፍቆዶ ፅርግያ ገነመደ ምሻጥ ውሑስ ዘይኮነ ክነብረሉ ዘይትኽእል ዓይነት እዩ ስለዚ እዚ እዩ ዘሎ እቲ ኩነታት እዩ ዝብለካ ኖ እዚ እዩ ህዝቢ እዚ እዩ መንእሰይ እዚ ከዓ መብዛሕትኡ ከዓ ድሕሪ ናፅነት ተፈጠረ ጀነሬሽን እዩ ስለዚ እዚ ናይ 60 ናይ 70 ጀነሬሽን ነብሱ ክሓትት ክኽእል ኣለዎ ክንደይ ሚእታዊት እዩ ትሕቲ 10 ሚእታዊት እዩ ናይ ኣቤ ሓጂ ምናልባት ሓደ ሚእታዊት 2 ሚእታዊት እዮም ተሪፎም ንሞት ቀዲሞም ኣቤ ሓጂ ነዞም መንእሰያት ኢሉ ኣክንዳ ሃዳምነት ትብዓት ክምህሩ ነብሶም በጃ ገይሮም ኣብ ሓደጋ እውነት እዮም ግን ዕላማ ኣለዎ ከመይ ጌርካ ኢካ ዝወሓዚ እዚ ትመልሶ እዩ ዝወሓዚ እዚ ከመይ ጌርካ ትመልሶ ነዚ ተዓምቲ ወይ ዝበልኩ ከ ነዚ ሓቂ እዚ ዘብርህ ነዚ ሓቂ እዚ ኣብ ግምት ዘእተወ መልእኽቲ ደሊ ህዝቢ ኤርትራ መንእሰይ ኤርትራ ህፃን ኤርትራ ኣብ ፎርቶ እንታይ ኢካ ትብሎ ዚ ኣምፃለይ እዚ ሓደ ኣብ ዓዋተ ዝነበረሉ እቲ ምልልሳት ማለት እዩ ኖ መብዛሕትኡ ናብታ ባድመ ዘተኮረ እንዲ ነይሩ ኣብ ቴክሳስ ዝቕመጥ እዩ ሓደ ምሁር ኤርትራዊ ብፀሓፋ ነገር ነራ ብዲቴል ኣብ ዝክኣት ኣይክእልና ኣብ ቴክሳስ ኮንካ ትሪአ ሓቅን ኣብ ክርያ ኮንካ ትሪአ ሓቅን ግን ፈላለያ እየ መሰረቱ ስለዚ ነቲ ሓቂ ዘንፀባርቕ ፖለቲካ እንዳሕር ዘይሒዝና ከመይ ጌርና ኢና ሞ ለውጢ ከነምፅእ ለውጢ ከነምፅእ ከኣታይ ኪንዮ እቲ ኣሲሩና ድሎ ጋሪድና ድሎ ክንርኢ ክንክእል ኣለና ኪንዮ ታባ ክንርኢ ክንክእል ኣለና ትፅበትና ክስፍሕ ክኽእል ኣለዉ ምክንያቱ ብኣስና ኩሉ ግዜ ከም ኤርትራውያን እንታይ እያ ምስ ኢትዮጵያ እዩ ደሎ ስትል ምስ ነብስና ኣይኮነን ሓንቲ ዓባይ ድልድልቲ ሃብታም ሞከዓ ሰላም ዝነገሳ ኢትዮጵያ ኮ ንኤርትራ ኮ ፀጋ ኮያ ኤርትራ ግን ከም ሃገር ዓዲ 3 ሚሊዮን እሞከዓ 3 ሚሊዮን ኣንቂዱ ካሃድን ዝፍትን ደሎ ኣብ ዓዲ ኮፍ ንክብል ርግኣትን ሃብትን ናይ ዝዓዲ ኣዝዩ ኣገዳሲ እዩ ናብዚኢና ክንሓስብ ዘለና ምክንያቱ ኩሉ ግዜ ንድሕሪት እንዳጠመትካ ታ መለስ ዝበለ እያ ትመፅእ ዘላኖ ናብታ በሰላ ኢና ንኸይድ ዘለና ኣብዚኣ ድፍረት ተሓትት እዚኣ ቅራና መገዲ እያ እንታይ ዓይነት ኤርትራ ኢና ነብርሶ ነዚ 80 ሚእታዊት ትውልድ እዚ 80 ሚእታዊት ትሕቲ 4 ደሎ 1.3 ሚሊዮን ከዓ ትሕቲ 13 ዶሎ ዓመት እንታይ ዓይነት ኤርትራ እዛ ናይ 28 ዓመት ኤርትራ ኖ በዚኣ ክንከይዳይ ንኽእልን ሓንቲ ምስ ጎረባብታ ሰላም ትደሊ እሞ ከዓ ኪንዮ ኤርትራ ዘይኮነ ሶማል ደሎ ሽግር ትርኢ የመን ደሎ ሽግር ትርኢ ፍልልያት ብፀጋ ተቐቢላ ሓንሳብ ሴፓሬት ንድሕር ኮንካ ሴፓሬት ዲካ ንብስኻ ባዕልካ ክትክእል ክትክእል ኣለካ ፊ ብሬክ ኢት ኦውን ኢት መጀመርያ እውን ንግበሮ ምስ ሽግራትና ምስ ፀገማትና ስለዚ ኣብዚኣ ኣዝያ ተኣፋፊት ቀራና መገድ ኣላ ኣብዚ እዋን እዚአ ንገብረን ብፍላይ ዝናተይ ናትካን ዕድመ እዚ ተሓቢኡ ዘሎ ምሁር ኤርትራዊ ምክንያቱ ዓዲ ፀንቂቃ ምሁራ ወዲያ እያ ክሓስብ ዝኽእል መብዛሕትኡ ዳርጋ ብደገ እዩ ደሎ
እዚ ክሓስብ ዘለዎ ምልስ እዩ ብታ ዓዲ ተድል ድያ እንታይ ዓይነት ዓዲ ከውርስ ዘለዎ ነዚ ዝዓቢ ዘሎ ህፃን ነዚ መንእሰይ እዚኣ ክንሓስበላ ዘለና ኮይና ትስምዓኒ ኣብዚኣ እታ ዓባይ ግድል እዚ ከዓ ናይ ግድን ኣይኮነን ኩናት ብምልዓል ኣይኮነን እዚ እዚ ናይ ሓሳብ እዩ ሓንሳብታ ተስፋ ንድሕር ክንመልሳ ክኢልና ድሕሪኡ እቲ ዝቀለለ እዩ ዝኸውን ነዚ ንክንገብር ግ እንታይ እዩ ኣብ ስቶክሆልም ዘይትሪኦ ጆም ኣብታ ዘለካ ከተማ ከመይ ኣሎት ኩነታት ኤርትራዊ ንድሕር ኢልካኒ ትፈልጦ ኢኻ ዳያስፖራ ንርእሱ ሲ እንታይ እዩ ረቢሑ ካብ ዝለውጥ እንድሕር ኢልካኒ ተመፂኡ ፃዕዳ ወርቀ ደይኮነን መሲሉ ዘሎ ኣይ ነቲ ስርዓት ክምውል ኣይ ንዝተኣሰረ ቤተሰብ ቅዱስ ሰሃራ ድብል ናይ ሲናይ ድብል ንትራፊከርስ ክኸፍል ዓዲ ዘሎ ክፀውር ነብሱ ክሓሊፉሉ ድዳ መን ይሓሊፉሉ ኤርትራ ንድሕልካ ዝማኑ ተቃዋሚ ይሓለፈሉ ዳያስፖራ ዘሎ ይሓለፈሉ ስለዚ ታ ሰላም ኣብዚ ዘለኹ መን ከተማታት እያ ትጀምሩ ተቃዋሚ የለ ደጋፊ የለ እዛ እዋን እዚኣ ሲ ናይ ሕልና ናይ ሞራል ሕታ እያ ቴንኪ ጆ ክብረት ሃበለይ ዶክተር በረኸት ብልቢ የቐኒየለይ ኣብዚ ሕጂ እዋን ናይ መወዳእታ ኣብ ናይ ሕክምና ኣብየናይ ፍሉይ ዓውዲ ኢካ ትነጥፍ ዘለካ ብምባል ክዓፅዎ ኣነ እዛ ስደት ጆን ተጠቂመላ ክብል ይኽእል ዓይኒ እውን ኣብርህለይ ነዚ ዓዲ እውን ኣዝዩ ክፈልጦን ቅድም ብግዜ ደርጊ ኣብዚ ኣስመራ ሃይስኩል ወዲአ ናብዚ እንደ መፅአ ኣብ ጎንደር ናይ ቀዳማይ ድግሪ ረኪበ ማለት እዩ ምስ ተመለስኩ በዚ ዝብለካ ምስ ተመለስኩ ዘይኮነስ ዓዲ ምስ ገደፍኩ ምስ ሃደንኩ ኣብዚ ብጥቁር ኣንበሳ ብፓቶሎጂ ማለት እዩ መብዛሕትኡ እዚ ናይ ጥረ ናይ ካንሰር ምንፃር እዚ ናይ ሬሳ ምርመራ ግን ምልትሓዝ ኣብኡ ወዲአ ኣብዚ እዋን እዚ ከዓ ዓብ ዕድል ኮይኑ ከዓ ኣብዝሓለፈ ሓሙሽተ ዓመት ኣብቲ ዓዲ ኣብቲ ዝዓበየ ሆስፒታል ቅዱስ ጳውሎስ ሚሊኒየም ሜዲካል ኮሌጅ ይበሃል ኣብኡ ከም ናይ ክፍሊ ሓላፊ ኮይነ ዝሰርሕ ዘለኹ ማለት እዩ ኣብዚ ምናልባት ካብ ላዓልካዮ ይተርፍ ካብቲ ኣብዚ ዓዲ ካብ ድመፅእ ሃዋሁ እዚ 2006 ዝነበረን ሕጅን እንዳተቀየረ ይመፅ ንምንታይ ኣብ ዝኮፍ ኢልካ ናይ ካናዳ ዓድል ነርኒ ኣሜሪካ ዓድል ነርኒ ደቂ ውን ኣሜሪካ እዮም ዘለዎ ትፈልጥ ኢካኖ ኣብዚ ኮፍ ደበለኒ ግን ምክንያቱ ካብዚኣ ተርሒቕካ ርሒቕካ ኢኻ ኣብዚኣ ተኾንካ ግን ኣትሊስት እዛ ተበቲኻ ደላ ተሰይራ ደላ ድልድል ከነዕርያ ንኽእል ዝብል እምነት እዩ ኣብዚ ንክፀንዕካ ዝግርሙ ምዕሩጋት ሰባት ከዓ ረኪበ ሓደ ካብኣቶም ኣብዚ ቅዱስ ጳውሎስ ክቁፀር ከለኹን ዓስራ ሒል ዘእተውኒ ማለት ኢኖ ዶክተር ዘርዮን ይበሃል ትግራዋይ ኢትዮጵያ ቁሩዕ ወዲ ሓንታ ሽሙ ከምፃልካ ሓንቲ ኣብነት ኤርትራውያን ካብ ቤት ትምህርቲ ኦሮታ ሃድሙ ካብ ጅሙር ነዊሕ እዮም ገይሮም ዘይወድኡ ዝወድኡ እዚ ምናልባት ከም ኣርቲክል ክፅሕፎ ክእል እየ ናቶም ታሽሙ ለኒ እቲ ዳታ ኖ ሕጂ ዳ ምስ መፁ ናይ ትምህርቲ ዕድል ተሃልዩ ዘይትፍትነልና ብሉኒ ሓደ ሳብ 10 በፂሖም ማለት እዩ ኣብዚ ፖስት ግራጅዌት ናይ ሜዲካል ዕድል ኣብዚ ዓዲ ቁሩብ እቲ ዕድላት ዝሓፀረ እዩ ነቲ ወዲ ዓዲ እዩ ተቅድምያ ማለት እዩ ካልእ ናይ ቀዳማይ ዲግሪ ናይ ካልኣይ ዲግሪ ብመገዲ ናይ ስደተኛታት መስርያ ቤት ኣሸሓት ተማሂሮም ወዲኦም ኣለ ኣብዛ ናይ ሕክምና ቁሩብ ክብል ትብል እያ ንርድኡ ምክንያት ሓንቲ መዓልቲ እስከነዚ ወዲ ካሃቶ ኢለ ነዚ ሓላፊየ ማለት እዩ ዶክተር ዘሪሁን እንታ ከምዚኣ ኢሉ ሓደ ኣሎ 10 ከማ ናይ በልክዎን ሓደ ሲ ጋይኒ ኦብስታትሪክስ ናይ ማህፀን ጀሚሩ ካልኣይ ዓመት እቲ መንግስቲ ነዞም ናይ ኣሜሪካ ካብ ሆዋር ጆርጅ ዋሽንግተን ዩኒቨርስቲ መፂኦም ዘምህርዎም ዝነበሩ ሰጊጎምሽ ደው ኢሉ ናይ ፖስት ግራጅዌት ዕድል ኣብዚ መፂእ ሞ ካልኣይ ዓመት ከምዚ ኣይሉ መቸ ኣራጉደ ፀባቢቀ ነግሮ ኣታ ኢኻ ትብለላ እዛ ወንበር ኮፍ ኢለላ ዘለኹሲ ይብለኒ ንሓደ ኤርትራዊ ስደተኛ ዘይትኸውን ትኮይና ስታያ ትርጉማ ኢሉኒ ሰንቢደ ፕሮቦስት ናይ ዝዓበ ዩኒቨርስቲ እዙ ሓደ ኣይኮነን 20-30 ምፃዮም ኣይብለኒ ኣምፂና ክሳብ 14 መሃር ኣለዎ ማለት እዮ ኣብ ምኽፋል መሃያ ካብ ካዝና መንግስቲ ክክፍሎም ስለ ዘይክእል ድፈልጦ ርቡሓት ሰባት እንዳምፅእ እዩ ከምዚ ዓይነት ሰባት ዘለዎ ዓዲ እየ ዝደካኖ እዚ ንክትፈልጦ ግን ኣብ ውሽጢ እቲ ሕብረተሰብ ክትነብር ክትክእል ኣለካ ማለት ንምንታይ ኮፍ ኢለ ኣብዚ ከምዚኦም ዓይነት ሰባት ትረክብ ብክልቲ እዚ ዓይነት ድሌት ንድሕር ሃድልዩ ስለምንታይ እዩ ኪንዮ ዶብ ዝኸይድ ርክብ እዚ ጆን ቴንኪ ዩ ስለዝሓተትካ እሺ ክብረት ሃበለይ ጆኒ ራድዮ ኣሬና ምስ ምፀትካ ነዚ ትገብርዎ ዘለኹም ሰናይ ተግባር ሚዛናዊ ዝኾነ ዝንጋዓት ዝሓወሰ ንኩሎም ምቁሉላት መሳርሕትኻ ሰላም በለለይ